ክቡር ህዝቢ ኤርትራ፣ እወ፣ ኣንታ መዳርግቲ ዘይብሉ ክቡር ህዝቢ፣ እዚ ፈነወ ንጋባእ ሓድነት ኣብ ብዙሕነት እዩ። ዕላምኡ ናትካ ናይቲ ዘይሕለል ክቡር ተቓላሳይ ህዝቢ ድምፂ ምቅላሕ ይኸውን። ፈነወ ንጋባእ ብ94.9 FM ለንደን ኦንታርዮ ካናዳ ካብ ዝርከብ ሬድዮ ዌስተርን ኣብ ሰሙን ሓደ መዓልቲ ሰንበት ብኣቆጻጽራ ለንደን ካብ ሰዓት 7:30 ክሳብ ሰዓት 9:30 ቅድሚ ቀትሪ ን2 ሰዓታት ይፍኖ። ኣሰናዲኡ ዘቕርበልኩም ዘርኡ ገብረ የሱስ። ክቡራት ተኸታተልቲ፣ ናይ ሎሚ ወግዕና ፍግረ ልኡላውነት ሃገርና ኤርትራ ብኢትዮጵያ ብኸመይ ንምልሶ? ወይ ከዓ Ethiopian encroachment upon our sovereignty, how do we respond ዝብል እዩ። ህዝቢ ኤርትራ ሃገሩ ናጻ ክውፅእ ብዙሕ ከፊሉ። ብባድመ ተሳቢቡ ኣብ ዝተላዕለ ውግእ ድሕሪ ናጽነት ወዲ ዓሻስ ክልተ ግዜ ውቃዕ ከም ዝብሎ እንደገና ብዓሰርተታት ኣሽሓት ህፃናት ደቁ ከፊሉ። ካብኡ ብዝቐጸለ መንእሰያት ደቅና ካብታ ኣብ ማእሰርቲ ዘላ ሃገርና ንምውፃእ ብዙሓት ኣሽሓት መንእሰያት ህፃናት ዝበርሱላ ሃገር ኮይና ኣብቲ መስርሕ ጉዕዞ ህይወት ኣሽሓት ደቃ ትኸፍል ኣላ። ኣብዚ እዋን እዚ ኣይቲ ኢሳያስ ምስ ኢትዮጵያ ብዝኸዶ ዘሎ ጉዕዞ ኣብ ከቢድ ስክፍታን ፍርሕን ተሸሚሙ ይርከብ። ንሱ ኸዓ ፍግረ ልኡላውነት ሃገሩ ብኢትዮጵያ ይኸተላ ኣሎ ካብ ዝብል እዩ። ክቡራት ኣሕዋት፣ ብዛዕባ ስክፍታ ህዝብና ኣብ ልዕሊ ልኡላውነት ሃገሩ ዘለኩም ርእይቶታት ወይ ገለጻታት ናበይ ገጹ ዝኸይድ ዘሎ ይመስል፣ ክትገልጹልና እዩ ናይ ሎሚ። ስለዚ ዶክተር ብኣኻ ክጅምር እየ፣ ተኸለ ኸዓ ኣብ መስርሕ ኸርክበና እዩ። መርሓባ መምህር። ሰላም ንዓኻ መምህር፣ ሰላም ንኩሎም ሰማዕቲ ፈነወ ንጋባእ። እወ፣ እዚ ዓብዪ ኣርእስቲ እዩ፣ እዋናዊ ኣርእስቲ እዩ። ምኽንያቱ እቲ ልኡላውነት ናይ ኤርትራ ዝትንክፍ ስለ ዝኾነ፣ ዓብዪ ኣርእስቲ እዩ። ብሓደ መዓልቲ እውን ዲስካስ ጌርካ ዝውዳእ ነገር ኣይኮነን። ናይ ብዙሓት ሓሳባት ጠሚሩ ኢኻ ዘዕግብ መልሲ ክትረክብ ትኽእል ማለት እዩ። ሕጂ እታ ሕቶ ፈሊጥናያ ኣለና። ግን ኣነ ከምቲ ልሙድ ኩሉ ግዜ ከምዚ ፖይንትስ ኣቕሪበ ኣለኹ ንዲስካሽን ማለት እዩ። እወ። ድሕሪኡ እናስፋሕናዮ ንኸይድ ማለት እዩ። ተኽለ እውን ድሓር ጆይን ምስ ገበረና እውን ተኽለ ናቱ ርእይቶ ንሰምዕ ወንቕፅል ማለት እዩ። ኣነ ቅድሚ ፖለቲካ ምእታውሲ እታ ቀዳመይቲ ነጥቢ እንታይ ክብል ምፈተኹ፣ ዝምድና ምስ ህዝቢ ኢትዮጵያ፣ ዝምድና ህዝቢ ኤርትራስ ምስ ህዝቢ ኢትዮጵያ ቁሩብ ኣብኡ ዶ ክንዘራረብ ጽቡቅ። ቅድሚ እቲ ፖለቲክስ ንኣቱ? እወ፣ እወ፣ እወ። ጽቡቅ። እወ፣ ካልኣይቲ ነጥቢ ድማ እቲ ሜላታት ኢትዮጵያ ትጥቀመሉ ንልኡላውነት ኤርትራ ዝትንክፍ ኣብኡ ክንዛረብ ዶ? ክልተ ነጥቢ ኣለዋ ሰን፣ ክልተ ሳብ ፖይንትስ ኣለዋ። ሓንቲ እታ ሃርድ ኣፕሮች ማለት እያ፣ ካልኣይቲ ድማ ሶፍት ኣፕሮች። ንዓን እውን ክንገልፀን ማለት እዩ። ጽቡቅ። ድሓር እታ ሳልሰይቲ ነጥቢ ኣነ ከምዚ ዝያዳ እሳይ ኣገዳሲት ይብል። ንሕና ኤርትራውያን ኣብ ዝሓለፈ እዋን ከመይ ጌርና መኪትናዮ ወይ ድማ how did we respond in the past and how do we need to respond now ዝብል ሕቶ ማለት እዩ። ጽቡቅ። እወ፣ ድሓር ንዑ እናብዛሕና ንኸይድ ማለት እዩ። ሕጂ እታ ቀዳመይቲ ነጥቢ ንሕና ምስ ህዝቢ ኢትዮጵያ ጽልኢ የብልናን። ያ። ንሶም እውን ይፈልጥዎ እዮም። ህዝብስ ንህዝብስ ብሓንሳብ ነቢሩ እዩ፣ ብሓንሳብ ክነብር እውን ይኽእል እዩ ማለት እዩ። ሕጂ ንሕና ከም ጎረቤት ሃገር ምስ ኢትዮጵያ ብስኒት ክንነብር ንፈቱ። እንተኾነ ግን እቲ መንግስታት ናቶም ወይ ድማ እቲ ሲስተም ናቶም ስለ ዝወፅዓና፣ ኣብዚ ናይ ነዊሕ ውግእ፣ ኣዕናዊ ዝኾነ ውግእ ኣቲና፣ ብዙሕ ህይወት ሃሊቑ ካብ ክልቲኡ ሸነኻት። እዚ ንሕና መይደልናዮን። እዚ it's not our choice, but we've been forced to this situation ማለት እዩ። ሕጂ እንታይ ክንብል፣ ኣነ እንታይ ክብል ይደሊ፣ ምስ ህዝቢ ኢትዮጵያስ full cooperation ክህልወናስ ንፈቱ። ብኢኮኖሚ ኮይኑ፣ ብካልቸር፣ ብኣርትስ፣ ብዝኾነ። ምክንያቱ ጎረቤት ሃገር እያ። ኢትዮጵያ ሰላም ክትረክብ ከላ ንሕና እውን ሰላም ንረክብ ማለት እዩ። ኩላትና ድማ ብሓንሳብ ንቕድሚት ክንከይድ ንኽእል ማለት እዩ። ከምኡ እውን ንሕና ኢትዮጵያ ዓባይ ሃገር ከም ዝኾነት ንፈልጥ። እቲ ንዕኦም እውን ዘድልዮም ነገር ንፈልጦ ኢና። ብሕልፊ እቲ ናይ access to the sea፣ እሳ እንድያ ኩሉ ግዜ ተባእሰና። እወ፣ እዚ ኩሉ ንሕና ተረዲእናዮ ኣለና፣ ግን ብሕጊ ክግበር ኣለዎ ማለት እዩ። ደጋጊምና ከምቲ እንብሎ፣ ኤርትራ እንታይ ሽሙ እያ፣ sovereign nation፣ እቲ ልኡላውነት ናታ ክኽበር ኣለዎ። እቲ national ports ናይ ኤርትራ ኢትዮጵያውያን ክጥቀሙሉ ይኽእል። ከምቲ መለስ ዜናዊ ዝበለ፣ "A port is a service" ኢሉ፣ "You pay for it." ንሕና እውን ኢትዮጵያ እውን ክንዓግታ ኣይንፈቱን ኢና። ምክንያቱ ዓባይ ሃገር እያ። Even it's their human rights ክንብል ንኽእል። እቲ ኢኮኖሚ ናቶም ክምዕብል፣ ክሰርሑ፣ we happy for them to use our ports, but in ብሕጋዊ መንገዲ። Benefit እዩ። እወ፣ mutual benefit ኣሎ። እሶም ናቶም ኢኮኖሚ ኣለዎም። Strength points ናይቲ ኢኮኖሚ ናቶም ኣሎ፣ ከም ሕርሻ ኮነ ገለ። ንሕና እውን access to the sea ኣለና። ኩላትና ብሓንሳብ ክንምዕብል ንኽእል ኢና። ግን እዚ ነገር እዚ ብሓይሊ ክግበር እንከሎ ሽዑ ጠንቂ ይመጽእ ማለት እዩ፣ ጽልኢ ይመጽእ። ከምቲ ኣብ ታሪክ ዝረአናዮ ማለት እዩ። ስለዚ እሶም እውን ንዓ ክርድእዋ ኣለዎም። ከምቲ ኣብቲ መእተዊ ዝበልካዮ መምህር፣ ልኡላውነት ናይ ኤርትራ ብቐሊሉ ዝተረኽበ ነገር ኣይኮነን፣ ብመስዋእቲ ተረኺቡ እዩ። ስለዚ ሕድሪ ኣሎ፣ ሕድሪ ናይ ጀጋኑና ኣሎ፣ ሕድሪ ናይ ስውኣት ኣሎ። ንሶም ነዚ ክርድእዎ ኣለዎም። ግን ንሕና ንጽልኢ ኢልና ኣይኮናን እዚ ኩሉ ብረታዊ ቃልሲ ዝተኻየደ፣ እንታይ ደኣ ንሰላም፣ ንኩላትና ብሰላም ክንነብር፣ ግን እታ ሕጊ ከነኽብር ኣለና ማለት እዩ። ስለዚ ንሕና ኤርትራውያን ጽልኢ የብሎምን፣ ግን ሕጊ እውን ንደሊ ኣለና። ኣብታ ሳልሰይቲ ነጥቢ ክንዛረበላ ኢና። እዛ ናይ ንምንታይ ንሕና ኣብዚ ወሪድና ከም ዘለና ንፈልጥ ኢና። እሳ ድሓር ኣብኣ ክንዛረበላ ኢና፣ ክንዛረብ ኢና። ምክንያቱ እቲ ናይ Eritrean sovereignty ብዝያዳ መን እዩ violate ዝገበሮ? እቲ ናትና ስርዓት እዩ። እቲ ኣብ ኤርትራ ዘሎ ስርዓት እዩ። ከምኡ እውን እቶም ንለውጢ ንቃለስ ዘለና፣ indirectly ንሕና እውን እቲ ድኽመት ናትና ንዕኡ contribute ገይሩ ማለት እዩ። እቲ ወለው እቲ ስርዓት ዘይሕጋዊ እንተዝኸውን፣ ዘይሕጋዊ እዩ፣ ግን እቲ ለውጢ ዝደሊ እውን ነቲ ጉዳይ seriously ኣይወሰዶን። ኣብዚ ኩነታት በፂሕና ኣለና ማለት እዩ። ሕጂ ኣነ እታ ናይ እቲ ሜላታት ኢትዮጵያ ትጥቀሞ ዘላ ኣብኣ መታን ክንዛረብ እታ ካልኣይቲ ነጥቢ ማለት እዩ። ንሱ ድማ ንሕና ካብ ሂስትሪ ናትና ንፈልጦ፣ ኤርትራ ድሕሪ ካልኣይ ውግእ ዓለም ናፃ ሃገር ክትከውን ነይርዋ። ግን ብዙሕ ሕንፍሽፍሽ ስለ ዝነበረ፣ ብኢትዮጵያ ወገን ኮይኑ በቲ ባዕዳዊ መግዛእቲ እውን ዝነበረ፣ እወ፣ ደገፍታን ኩሎም ኮምፕሊኬትድ ገይሮሞ ነቲ ኩነታት። ግን ህዝቢ ሽዑ ተቓሊሱ፣ ህዝቢ መሪፁ፣ ብሓንሳብ ዝነበረ ህዝቢ ነይሩ። ሕጂ እውን ብሓንሳብ ክነብር ኢሉ፣ ናፅነት ኤርትራ፣ I mean፣ ልኡላውነት ኤርትራ ከምዚ ክቡር ነገር እዩ። They didn't compromise. They paid እውን፣ they paid the price. መጀመርታ ብ peaceful method ተቓሊሶም፣ at least እቲ ቃልሲ ናቶም ኣብ ፌደሬሽን ስምምዕ በፂሑ ማለት እዩ። ድሕሪ ፌደሬሽን እውን ኤርትራ ናፃ ክትከውን ነይርዋ ማለት እዩ። ግን ነቲ ፌደሬሽን መን እዩ ኢሮድ ዝገበሮ? እቲ ስርዓት ናይ ኢትዮጵያ እዩ። እቲ መንግስቲ ናይ ኢትዮጵያ፣ እዎ፣ ሃይለ ስላሴ እቲ dissolved the Eritrean National Parliament፣ ናትና እንታይ ሽሙ፣ ናትና ባንዴራ ንዓ ኣውሪዶማ፣ እቲ ኩሉ ንፈልጦ። ድሕሪ እቲ ብረታዊ ቃልሲ ጀሚሩ ማለት እዩ። ንሱ ድማ ብዙሕ ህልቀት ኣምፂኡ ኣብ ህዝብን ኮነን ኣብ ተጋደልትን ብክልቲኡ ሸነኻት ማለት እዩ። ሕጂ ንሶም እዚ እሶም ዝመረፅዎ ማለት እዩ። ምክንያቱ ድሓር እውን ደርጊ ምስ መፀ continued on the same line። ብዝኸፍአ ገፁ። እዎ፣ በቃ ብሓይሊ ዝኾነ ነገር ብሓይሊ ይፍታሕ። ኤርትራ ፓርቲ ናይ ኢትዮጵያ ከም ዝኾነት፣ ስለዚ እቲ ህውከት ቀፂሉ ማለት እዩ። እቲ ቫዮሌሽን ቀፂሉ። ኤርትራውያን ድማ ኣብ 91 ብመስዋእትነቶም ብሃገሮም ናፃ ኣውፂኦም። ድሕሪኡ እውን ብሪፈረንደም እንታይ ሽሙ ኮይኑ ማለት እዩ። ልኡላውነት ናይ ኤርትራ ተረጋጊፁ። ስለዚ ብቐሊሉ ነዚ ሪቨርስ ክገብርዎ ኣይክእሉን እዮም። ምክንያቱ እዚ ሕጂ እውን ዝግበር ዘሎ ኩሉ ህዝቢ ኢትዮጵያ ኣይድግፎን እዩ። ምክንያቱ ኣብ ሰላም ክነብሩ ዝደልዩ እዮም። Every now and then እንታይ ሽሙ ኣለዎ፣ እዞም ሱፕሪሚስትስ ዝኾኑ ከምዚ መን ኢኻ ትብሎ፣ እቲ ጆርናሊስት ዝብሎ ዝነበረ ብጣዕሚ ኢንሳልቲቭ ዝኾነ ኣዘራርባ፣ ኢንሳልቲቭ ዝኾነ ነጋራ ዝብልዎ። ታምራት ነጋራ ዝብልዎ፣ ያ። እወ፣ ንሱ እቲ ኣገባብ ናቱ ከምቲ ናይ ሃይለ ስላሰን ናይ ደርግን ከምኡ እዩ። ስለዚ ከምዚ ክመፅእ እንከሎ ብጣዕሚ እዩ እንታይ ሽሙ ዝገብረካ፣ ዘፍርሕ ነገር እዩ። ከምኡ እውን ፅልኢ ዘምፅእ ነገር እዩ። ህዝቢ እውን፣ ህዝቢ ኤርትራ እውን ብቐሊሉ ዝርእዮ ኣይኮነን፣ መልሲ ክህብ ማለት እዩ። ስቲል እንተተኻእለ ብዲፕሎማስያዊ ኣገባብ ዝሓሸ፣ ነቲ ህዝቢ ኤርትራ እውን፣ ሶሪ፣ ህዝቢ ኢትዮጵያ ንዕኡ እውን፣ ንዕኡ ንክንከስብ ኣድላይ እዩ። ምክንያቱ ኩሉ ይኮነን ንዕኡ ዝድግፍ። ኢንፋክት ብዙሓት ክሪቲሳይዝ እንዲዮም ገይሮሞ ንዕኡ። ስለዚ ንሕና እንታይ ኣሎ ማለት እዩ፣ እዞም ከም በዓል ታምራት ዝኾኑ ንህዝቢ ኢትዮጵያ ይውክሉን እዮም። ስለዚ ንሕና እውን ሜዠርድ ወይ ዝኾነ ብኡ ክንምልስ ኣለና ማለት እዩ። እቲ ናይ ምስ እቲ ሶፍት ኣፕሮች እዚ ናይ ኣብይ ኣሕመድ ማለት እዩ፣ እዚ ናይ ዶክተር ኣብይ ኣሕመድ። እወ፣ ንሱ ንሕና ምስ ኢሳያስ ስምምዕ ዝገብሮ ዘሎ፣ እቲ ምስጢር ኣይንፈልጦን ኢና። ስለዚ ዘሸግር ነገር እዩ። ብዝተኻእለ መጠን ንሕና we have to keep watchful eye፣ ክንሰማማዕ ኣለና፣ መታን ክንምክቶን ክንዓግቶን ማለት እዩ። ሕጂ እቲ ንዓና እቲ ዝያዳ ኣብ ሽግር ኣውሪዱና ዘሎ እቲ ስርዓት ኣብ ኤርትራ ዘሎ ማለት እዩ። ናሽናል ፓርላመንት ስለ ዘይብልና፣ ወከልቲ ናይ ህዝቢ የብልናን ማለት እዩ። እቲ ኩሉ ስምምዕ ዝግበር ቢትዊን ኢንዲቪጁዋልስ ስለ ዝኾነ፣ በቃ ሕጋዊ ይኮነን ማለት እዩ። ከምኡ እውን exactly on what terms they are agreeing እዚ ክንፈልጦ ኣይንኽእልን ኢና። ስለዚ ንሕና እዚ ኣይንቕበሎን ኢና። ንልኡላውነት ኤርትራ ጠንቂ ከም ምዃኑ ፍሉጥ እዩ። ስለ ዝኾነ ድማ እዚ ህዝቢ ኩሉ እዚ ንለውጢ ዝቃለስ ዘሎ ኤርትራውያን ይምክትዎ ኣለዉ። ብሓይሊ እንተዘይኮነ ሕጂ፣ ምክንያቱ ግዜኡ ኣይኮነን፣ ከማን ፈርታይል ላንድ የብልናን፣ ካብኡ እንብግሰሉ መሬት የብልናን። ግን ንሶም እውን ፈልጡ እዮም። ሕጂ ወለው ህዝቢ ኤርትራ ተዳኺሙ እንተሎ ብምኽንያት እዚ ስርዓት እዚ፣ ወል፣ ቀደም እውን ክንጅምር ከለና ተመዛዛኒ ሓይሊ ነበረን። ግን ኩሉ ግዜ እትኣምነሉ ነገር ዋጋ ትኸፍለሉ ኢኻ። ንሶም እውን ኣጸቢቖም ይፈልጥዎ እዮም። ምክንያቱ እቲ ሂስትሪ ናይ 30 ዓመት ውግእ ብዙሕ እዮም ከሲሮም። ኢንፋክት እቲ ውግእ ምስ ጠጠው ምስ በለ ኢትዮጵያ ብዝያዳ ክትምዕብል ክኢላ ማለት እዩ። ንሕና ደኣ እምበር ኣንፎርቹናትሊ ዘይሕጋዊ ስርዓት ኣብ ኤርትራ ኣብ ፓወር ስለ ዘሎ ንዓና ንድሕሪት መሊሱና እምበር እቲ ውግእ ጠጠው ምስ በለ ንሶም ብዝያዳ ማዕቢሎም። እቲ ኣብ ውግእ ዘጥፍዎ ዝነበረ ባጀት ኣብ ካሊእ ነገር ኣሎኬት ገይሮሞ፣ we see the outcome። ሕጂ ኢትዮጵያ 30 years back ኣበይ ነይራ፣ ሕጂ ኣበይ ኣላ፣ everyone can see it። ንሕና ግን ብኣንጻሩ ንድሕሪት ገጽና ከድና። This is to do with our internal problem። ስለዚ ኣነ እንታይ እየ ዝብል፣ እሶም ይርድእዎ እዮም። ሕጂ ሆፕፉሊ ንሕናቶም ለውጢ ንብል ብሓንሳብ ክንሰርሕ ኣለና፣ ብሓንሳብ ክንሰማማዕ ኣለና። እሳታ ሳልሰይቲ ነጥቢ ማለት እያ። ሕጂ ቅድሚ ብኣ ዝኣቱ፣ ምክንያቱ ሰብ ፍልይ ዝበለ ስለ ዝኾነት፣ ገለ ተኽለ መስመር ኣሎ ዶ? እወ፣ ሰምዓና ኣሎ፣ ግን ኣብ ንስኻ ዘብቃዕካሉ ክኣቱ እዩ ማለት እዩ። ፈቲነሉ ኣይኣተወንን፣ ኣይተቐበለንን ኣብ ቴሌፎን። ተኽለ፣ ትሰምዓና እንተሊኻ ደውል። ቴሌፎን ግዜ፣ ኦኬ፣ መፂኡ ኣሎ። ኦኬ፣ ኦኬ፣ ተኽለ። ከመይ በል? ኣሎ፣ ኣትዩ ኣሎ። ዶክተር ሰላሕ፣ ሰላም፣ ሰላም፣ መርሓባ ቢክ። ጽቡቕ፣ ጽቡቕ። ኣህለን ወሰህለን ተኽለ። ከመይ፣ ከመይ? ቀጽል። ጽቡቕ፣ ጽቡቕ፣ እንኳዕ መጻኻ። ኦኬ፣ እንኳዕ ከኣ ደሓን መጻኻ። ብጣዕሚ ሰፊሕ ትንተና ኢኻ ሂብካ፣ ኣገዳሲ ነጥብታት እውን ኣልዒልካ። ብጣዕሚ ዘሐጉስ እዩ። እንተ ደኣ ኣነ ድየ ሕጂ ኮመንት ክገብር ድዩ ዋላ ከመይ እዩ መምህር? ይቕጽል ነይሩ ዶክተር፣ ኣብቲ ሶፍት ኣፕሮች ይዛዝማ እሞ ደናብኻ። ኦኬ፣ ዶክተር። ላ፣ ኣነ ከምታ ዝበልኳ መምህር፣ እታ ሳልሰይቲ ነጥቢ ቁሩብ ፍልይ ዝበለት እያ። ንሕና ኤርትራውያን ሲ ከመይ ጌርና ክንምክቶ ንኽእል፣ እንታይ ዓይነት መልሲ ክንህብ ኣለና ዝብል፣ እሳ ኣነ ከም ፍልይቲ ነጥቢ ይርእያ። ግን ተኽለ እውን ኣብተን ክልተ ቀዳሞት ነጥቢ ወይ ድማ ናቱ ሓሳብ እንተዘቕርብ፣ ኣነ እንታይ ኢለ፣ ካብ ቅድሚ ፖለቲካስ እስቲ relationship between the people, between the Eritrean people and Ethiopian people፣ ኣብኡ እውን in a positive way ኣብኡ ክነተኩር ኣለና። ምክንያቱ ሕጂ ንኣብነት ኣብዚ እስኹም ኣብ ካናዳ፣ ንሕና ኣብ ኣውስትራልያ ምስ ኢትዮጵያውያን ጽቡቕ ኢና ንናበር፣ ቢዝነስስ ብሓንሳእ ንገብር፣ ብዙሕ ነገራት ኢና። ከም ህዝቢስ ብዙሕ ቅርሕንቲ የብልናን። እዚ እውን ኣብ ዓድና፣ ኣብ ኤርትራን ኣብቲ ሪጅን ናትና እውን there is no reason it can be the same። ግን እቲ ዝፈላልየና ዘሎ እቲ ስርዓት እዩ ማለት እዩ። ንሕና ብሕልፊ ንሕና ኣብ ኤርትራ እንታይ ሽሙ ስለ ዘይብልና፣ we don't have voice። ኣብ ውሳኔታት ሓንቲ ሓይሊ የብልናን። It is dictatorial system። ስለዚ ንሕና ብኤርትራ ወገን ብዙሕ እንገብሮ ነገር የለን ኣንቲል ምቹእ ዝኾነ ኩነታት ይፍጠር ማለት እዩ። ብወገኖም ንሶም ይሕሹ፣ ምክንያቱ at least they have a parliament, they have election። ስለዚ እንታይ ማለት እየ ሲ፣ ንሕና እቲ ናይ ህዝቢ ዝምድናስ ሓያል እዩ ክንብል ንኽእል። ብሰላም፣ ኩላትና ብሰላም ክንነብር እንደሊ ኢና። ብዙሕ ደጊመዮ ማለት እዩ። ግን ስለዚ ኣብኡ ተኽለ ዛረብ ማለት እዩ። ድሕሪ እታ ካልኣይቲ ነጥቢስ፣ እዛ ናይ እቲ ሃርድ ኣፕሮች ንፈልጦ ኢና። ናይ ውግእ መንገዲ ማለት እዩ። እናቀተልካ፣ እናጨፍጨፍካ፣ ብሓይሊ ኮንትሮል ክትገብር፣ እዚ ናይ ሃይለ ስላሴ ስርዓት ነይሩ ማለት እዩ። ወናይ ደርጊ እውን ነይሩ። ግን እዛ ሕጂ ንሪኣ ዘለና ቁሩብ ፍልይ ዝበለት እያ። Why we calling it soft approach? ምኽንያቱ ብሰላም እዮም ዝዛረቡ ዘለዉ። ሰላም እናተዛረቡ ግን እቲ ኣብቲ ናይ they are eroding our sovereignty, they are eroding our national identity። ከምኡ እዚ ሶፍት ኣፕሮች እዩ፣ ግን even it's more dangerous። ምኽንያቱ ቁሩብ እተን እንተትዝከሩ እቲ ዶብ ምስ ተፈትሐ ክልተ ወርሒ ድዩ ዋላ ገለ ንህዝቢ ኤርትራ እቲ ስርዓት ብንታሽሙ እንድዩ ሒዝዎ ዘሎ፣ ዓቢጥዎ ስለ ዘሎ፣ even بالعربي يقال يعني سياسة التجويع፣ يعني ነቲ ህዝቢ ከም ዝጠሚ ገይርዎ። ሕጂ ምስ ተኸፍተ እቲ ዶብ ብዙሕ ነገራት ካብ ኢትዮጵያ ኣትዩ፣ at the end እቲ ህዝቢ ዝሳቐ ዘሎ ቁሩብ ፕሬሸር ሪሊፍ ክገብር እንከሎ እሱ እቲ ፕራዮሪቲ ንዕኡ ማለት እዩ። ስሎውሊ ድሓር ድማ ዓፅዮሞ back to the hardship። እዚ ሜላታት ዝጥቀምዎ ዘለዉ፣ እዚ እቲ ሶፍት ኣፕሮች ዝበሃል። እዎ ምሳና እንተተሓወስኩም ከምዚ እዩ፣ ንበይንኹም እንድሕር ኮይንኩም እዚ እዩ፣ ርኢኹምዎ ኢኹም ማለት እዩ። I'm not saying ኤርትራውያን they going to compromise with their sovereignty, but slowly it's eroding our national identity. It's weakening our, what you call, our zeal to fight or to be strong to defend our sovereignty. ስለዚ እሳ እታ ሶፍት ኣፕሮች ግን እሳ እውን መምክን more dangerous, I would say more dangerous። ኣነ እዚ ጠጠው ይብል መምህር፣ ድሓር ንሕና ኤርትራውያን ከመይ ጌርና ክንምልስ ኣለና ዝብል ድሓር ከማን ዲስካስ ንገብር ማለት እዩ። ጽቡቕ። ተኽለ ቀጽል በል። ሕራይ መምህር፣ እሞ የቐንየልና ዶክተር ሰላሕ። ኣክቹዋሊ ጽቡቕ እተን ነጥብታት ጽቡቕ ገይሩ እንድዩ ቀሪጹልና ዘሎ ንዘረባ ክጥዕመልና፣ ንትንተና ክጥዕመልና። ሕጂ ብጣዕሚ ጽብቕቲ ከዓ እዩ ኣቕሪብዋ ዘሎ። ከም ህዝቢ ኣብ ሕብረተሰብኣዊ ርክባትና ከመይ ኢና፣ እንታይ ኢና፣ እዚ ጽቡቕ እዩ ኣምፅዎ። ቅድሚ እቲ ፖለቲካ ምእታውና ሲ ከመይ ዝኣመሰልና ኣህዛብ ኢና እንድዩ ጠቒሱ። ኣነ 100 ካብ 100 ምስ ዶክተር ሰላሕ ይሰማማዕ እየ። ኣብ ጥራሕ ኣብ መንጎ ኢትዮጵያን ኤርትራን ዘሎ ኣይኮነን። ኣብ ምብራቕ ኣፍሪቃ ኩላህና እቶም ኣህዛብ ኣብ ኣፍሪቃ፣ ኣብ ኢስት ኣፍሪቃ ደለና ናይ ስልጣነ ኣሕዋት ኢና። ናይ ወለዶ ኣሕዋት ኢና እንተበልና እውን ኣጋንኖ ኣይኮነን ማለት እዩ። ኩላህና ኩሻዊ መሰረት ደለና ኣህዛብ፣ ንኣሽሓት ዓመታት ከዓኒ እቲ ስልጣነና ዝቐጸለን ኣስተዋፅኦን ዝገበረ እዩ ማለት እዩ። ሕጂ ጽቡቕ ይምስይዎ። እቲ ምስ ህዝቢ ኢትዮጵያ ዘለና ርክክብ ጽኑዕ ርክክብ እዩ። ከም ኣሕዋት፣ ከም ናይ ባህሊ ርክክብ ደለና፣ ናይ ታሪክ ርክክብ ደለና፣ ብዙሕ ናይ ኣርትስ ኢሉ ሓቁ እዩ። እቲ ኣርትስ ድዩ፣ እቲ ሚስ ኣብ ድኾነ ናይ ከም ህዝቢ ነብሎስ ደራኽበና ብዙሕ ነገር ኣሎ። ሕጂ ምስ ህዝቢ ኢትዮጵያ ጥራሕ ድዩ ኣይኮነን፣ ምስ ህዝቢ ሱዳን እውን ከምኡ ማለት። ወላ ምስ በዓል ጅቡቲ ደራኽበና ነገራት ኣሎ፣ ምስ በዓል ሶማል ደራኽበና ነገር ኣሎ። ምክንያቱ እዚ ህዝቢ፣ እዚ ኣህዛብ እዚ ናይ ኩሽ ኣህዛብ እዩ። ወለዶ ኩሽ ዘለዎ ብታሪክ ንኣሽሓት ዓመታት ዝቐጸለ ሕላገት ዝገደፈ ኣህዛብ እዩ። ሕጂ ጽቡቕ ስርዓታት ምስ ዝትከል ኣብዚ ሃገራት እዚ ሕጂ ኮይኑ ደሎ፣ እቲ ርክክብ ጽቡቕ እዩ ዝኸውን። ናይ ንግዲ ርክክብ ብኡ ይቕጽል። ጽቡቕ ሕብረተሰባዊ ርክክባት ተሊካ ንግድኻ ጽቡቕ ይምዕብል። ደራኽበካ ነገራት ከም ደቂ ሰባት ከዓኒ እንዳሰሰነ እዩ ዝኸይድ። ስለዚ እዚ ዶክተር ሰላሕ ኣምፅዎ ዘሎ ከም መሰረት፣ ከም መትከል ንውሰዶ ማለት እዩ። ድሓር ጽቡቕ እዩ ንስዩ። ምስ ኣሕዋትና ኢትዮጵያውያን ኣብ ስደት ንራኸብ። ሕጂ ዶ ይኮነሲ፣ ቀደም እውን ብብረት እንዳተጓነጽና ከለና ኣብ ሜዳ፣ ኣብ ሱዳን ይኹን፣ ኣብ ሚድል ኢስት ይኹን፣ ኣብ ዩሮፕ፣ ኣብ ሰሜን ኣሜሪካ፣ ምስ ኢትዮጵያውያን ኣሕዋትና ተጓኒጽና ኣይንፈልጥን ኢና፣ ከም ሲቪል ኣሕዋት ማለት እዩ። ማለት ዋላ እዚ ኩሉ ውግኣት ሓቂ። እንዳሄደ ከሎ ቀደም ማለት እዩ። ሕጂ እንታይ ማለት እዩ? እቲ ሕውነትና፣ እቲ ሕብረተሰባዊ ርክክባትና ኩሉ ግዜ ጽቡቕ እዩ፣ መትከላዊ እምነታት ኣለዎ ማለት እዩ። መን እዮም ጸየቕቲ እንተ ደኣ ኢልና፣ እቶም ፖለቲካ ዝመፁ ማለት እዩ። ከም እቶም ኢሊትስ ናይ፣ ኣነ ነጋዶ እየ ዝብሎም፣ እዞም ነጋዶ ናይ ፖለቲካ ከም በዓል ሃይለ ስላሴ፣ ደርጊ፣ ንዕኦም መሰልቶም ክዕምፅፁን ክዕብልሉ ዝደልዩ ስለ ዝኾኑ፣ ንነገራት እንዳጠምዘዙ፣ ኣብ ውግእን ኣብ ህልቀትን ዘእትዉና ንሳቶም በሃላ እየ። ስለዚ እቲ ፖለቲካዊ ሓይልታት ካብቲ ህዝቢ ነፂልና ክንሪኦ ኣለና ማለት እዩ። ስለዚ ከም ህዝቢ ርኢናዮ ኢና፣ እዚ እዩ እቲ ተመክሮና ማለት እዩ። ከምዚ ከዓ ይመስል እቲ ህይወትና። እምበኣር ኣብቲ ፖለቲካ፣ ዶክተር ሰላሕ ፅቡቅ ገይሩ እንድምፅእዎ፣ ህዝቢ ኤርትራ ዘለዓሎ ሕቶ ናይ መሰል ሕቶ እዩ። ሕጋዊ ሕቶ ከዓ እዩ ነይሩ። ስርዓት ሃይለ ስላሴ ክዕምፅፆ ፈቲኑ፣ ከም ዝበሎ ሃርድ ኣፕሮች ተጠቒሙ፣ ናይ ብረት ጎንፂ በፂሕና፣ ንሕና ብዙሕ ዕንወት ኣጋጢምና፣ ንዖም እውን ብዙሕ ዕንወት ኣጋጢምዎም ማለት እዩ። እታ ኢትዮጵያ እቲ ንፈልጦ እዩ እቲ ታሪክ ማለት እዩ። ሕጂ ንዕኡ ክደግሞ ኣይደልን ማለት እዩ። ሕጂ እምበኣር ኣብቲአን ክልተ ዘቐመጠን ግን ፅቡቓት እየን። ንኤርትራውያን ክርድኣና ኣለዎ። እቲ ሶፍት ኣፕሮች ን ሃርድ ኣፕሮች፣ እዚ ብጣዕሚ፣ ብጣዕሚ ፅቡቅ ጌርና ከነስቆርቁሮ ዘለና ነገር ማለት። እቲ ሶፍት ኣፕሮች እንታይ እዩ? መብዛሕትኡ ፕሮፓጋንዳ እዩ። ሕጂ ንምንታይ ዝዓለመ ፕሮፓጋንዳ እዩ? ንናይ ዕብለላ ናይ ኢትዮጵያዊ ሸነኽ ዝዓለመ ፕሮፓጋንዳዊ ወፍሪ እዩ። ሕጂ ንኣብነት ኣብ ዘበነ ሃይለ ስላሴ፣ ንኣብነት እንታይ እዩ ዝብል ነይሩ? ንጉሰ ነገስት፣ ገለ መልታት፣ ነገዳ ኣይሁዳ፣ ስልጣነ እዚ ናህና እዩ፣ ኢትዮጵያ ዓባይ፣ ገለ እዚ ንኩላህና ዝምልከተና ስልጣነ ሃይለ ስላሴ ከም ናይ ኣምሓራ ስልጣነ ገይሩ ናይ ኣምሓራ ዕብለላ ኣብ ልዕሊ ኩሉ ሙሉእ እዚ ኢትዮጵያን ኤርትራን ገይሩ ማለት እዩ። ሕጂ እዚ ንህዝቢ ኤርትራ ጥራሕ ኣይኮነን፣ እንኮላይ ነቶም ኣህዛብ ኣብ ኢትዮጵያ ዝቕመጡ ኣሕዋትና፣ ነገደ ኩሽ፣ ነቶም ካልኦት ኩሎም እውን እንታይ ገይርዎም ማለት እዩ? ዓምፂፅዎም ማለት እዩ። ዋላ ትግራዎት ኣሕዋትና ከም ሰከንድ ሲቲዝን ኣብታ ሃገሮም ኣብ ኢትዮጵያ ከምኡ ኮይኖም ይቁፀሩ ነይሮም፣ ካብቲ ዝተሓተ ደረጃታት ናይቲ ሕብረተሰብኣዊ ክፋል ማለት እዩ። ንሕና ኤርትራውያን ከዓኒ ከምዚ ዶክተር ስላሕ ዝበሎ፣ ባህልና ንትግርኛን ዓረብኛን ኣብቲ ትምህርትና ዝነበረ ነታ ትግርኛ ኣጥፊእዋ፣ ዓንደፅዮን ግርማፅዮን ኣምሓርኛ ክዛረብ ጀሚሩ። ዋላ ጥራሕ ዓንደፅዮን ግርማፅዮን ኣይኮነን፣ ዋላ በኒ ዓምር ከማን ኣምሓርኛ ክመሃሩ ኢንዶክትሪኔት ክገብርዎም ኩሉ፣ ኩሉ ኤርትራዊ ብኣዋጅ እኮ እዩ፣ መሳርሒ ናይ መንግስቲ ኣምሓርኛ ኮይኑ፣ ንሕና ቀደም ኣብ ግዜ ፌደሬሽን ንመሃረሉ ዝነበርና ናይ ትግርኛን ዓረብን መጻሕፍቲ ካብ ቦትኡ ተኣኪቡ ተቓጺሉ። ብኣዋጅ ኣብ ልዕሌና ዝተረጋገጸ እዩ ቋንቋ ኣምሓርኛ ክኸውን። ያ። ስለዚ ዓርኪ ተምሃራይ ዝነበረ ለማ በገበያ ኮይኑ ማለት። That's it. ሓፂር ኣዘራርባ። ሕጂ ሰለሙን ንፉዕ ተምሃራይ እንዳበልኩም ተምሃርኩምዎ፣ ንሕና ለማ በገበያ ረኪብናሉ ማለት እዩ። ሻድሻይ ክፍሊ ከለና እዩ ለማ በገበያ ናይ ቀዳማይ ክፍሊ ትምህርቲ መፅዩና። እሞ ኸዓ፣ ኣምሓርኛ ዝበሃል ዝምህር ዝኽእል መምህር ስለ ዘይነበረ ኤርትራዊ፣ ተሰዲዶም ካብ ኢትዮጵያ እዮም ምሂሮምና። እቲ ናይ መጀመርያ መምህርና ኣክሊሉ ዝበሃል መልክዑ፣ ቅርጹ፣ ኤቭሪቲንግ ኣይርስዖን እየ ክሳዕ ሎሚ። ካብ ኤርትራ ናይ ኣምሓርኛ መምህራን ክረኽቡ ስለ ዘይክእሉ እዩ። እወ፣ ማለት፣ ሕጂ እንታይ መስለካ፣ እቲ ዶክተር ሰላሕ ኣልዒልዎ ዘሎ ነጥብታት ኣገዳሲ፣ ቨሪ ኢምፖርታንት እዩ። ምክንያቱ እዚ ዶሚኔሽን እዚ ንመንነትናን ንህይወትናን ኣብ ሓደጋ ዘእተወ ማለት እዩ። ሕጂ ጥራሕ ኣልጊሶም ነቲ እንታይ ኢኻ ትብሎ ካሪክለም ኣይኮኑን ጠጠው ኢሎም ማለት እዩ። እዚ ምስ ኣበየ እውን እቲ ህዝቢ እምቢታ ከልዕል ምስ ጀመረ ገለ ከዓኒ ብሓይሊ ናይ ምትግባሩ ውሳነታት ወሲዶም ማለት እዩ። ሕጂ እቲ ኤርትራዊ ኣብቲ እዋንቲ ድሕሪ ካልኣይ ውግእ ዓለም ኣብ ኤርትራ ዝነበረ ሃዋህው፣ ምክንያቱ ናይ እንግሊዝ መግዛእቲ ስለ ዝነበረ፣ ሕጂ እቲ ሃዋህው ኤርትራ ሰሚ ዲሞክራቲክ እዩ ነይሩ። ማለት ፓርቲ ክገብሩ ይፍቀደሎም እዩ ነይሩ። ምክንያቱ ኣብ ትሕቲ ብሪቲሽ ኣድሚኒስትሬሽን ስለ ዝነበሩ፣ ጋዜጣታት ክስታይ ይግበር ገለ። ሕጂ እቲ ናይ ፒስፉል ዝኾነ ዴሞንስትሬሽን ምግባር ገለ ኤርትራዊ ባህሊ እዩ ነይሩ ማለት እዩ፣ በቲ ኣብቲ እዋንቲ ዝነበረ ዲሞክራሲያዊ ሃዋህው። ሕጂ ነዚኣ እውን ክፃወር ኣይከኣለን ሃይለ ስላሴ ስርዓት። ሕጂ ምቕታልን ምእሳርን መፅዩ ማለት እዩ። ሕጂ እዚ እዩ እቲ ሃርድ ኣፕሮች ኮይኑ ማለት እዩ። ሕጂ ባንዴራ ክስታይ ትገብር ከም ድልየትካ ብዘይ ህዝባዊ ኮንሰንት፣ ባንዴራ ጥራሕ ዘይኮነ ከዓን ዋላ ነቲ ኣሰምብሊ ናይ ኤርትራውያን ዝነበረ ኢንስቲቱሽን እዩ። እዚ ትካል እዩ፣ ኤርትራዊ ትካል እዩ። ሕጂ ወይጦታት ናቱ እንዳገበረ ገለመንታት ዊዝኣውት ኤኒ ዱ ፕሮሰስ ናይ ፖለቲካል ክስታይ ከዓኒ ዲዞልቭ ይገብርዎ ማለት እዩ። ሕጂ እዚ ኣተርሊ ቶታል ናይ ዶሚኔሽን፣ ናይ ዕብለላ፣ ናይ ትምክሕቲ ክሳብ ሕጂ እቲ ዝቐጸለ ርኢናዮ ማለት እዩ። ብረታዊ ገድሊ መፅዩ፣ ኤርትራውያን ሓቁ እዩ ዶክተር ሰላሕ፣ ብጣዕሚ ከቢድ ከቢድ ዋጋ ከፊልና ማለት እዩ። ሕጂ እዚ ኤርትራዊ ሃገርነት ወይ ልኡላውነት ከዓ ኣረጋጊፅና ማለት እዩ። ሕጂ እምበኣር ኣብዚ እዋን እዚ እንታይ ኣነ ተን ክውስኸለን ዝደሊ ደግሞ እየ ዘለኹ ነቲ ናይ ዶክተር ሰላሕ፣ ምክንያቱ ደስ ስለ ዝበለኒ እቲ ፅቡቅ ገይሩ እንድዩ ፍሬም ገይርዎ ዘሎ። ሕጂ ኣብዚ እዋን እዚ ኣነ ብሰለስተ ሸነኽ ዝመፀና ወፍሪ ኣሎ ካብቲ ኢትዮጵያዊ ሸነኽ ማለት እዩ። እቲ ሓደ መቐፀልታ ናይቲ ሃይለ ስላሴያዊ ደርጋዊ ኣረዳድኣ በቶም ኢሊት ናይ ገለገለ ውሑዳት ማለት እዩ። እዞም እቲ ህዝቢ ኢትዮጵያ ኣይኮነን፣ ከምዛ ሰላሕ ፅቡቅ ገይሩ ይቢልዋ፣ እቶም ኢሊት ናይ ዶሚኔሽን ክስታይ ዘለዎም፣ ድልየታት ዘለዎም ዝስንዝርዎ ኢና ንዛረብ ዘለና ማለት እዩ። ሕጂ እዚ እቲ ኣምሓራዊ ኢሊት ዝስንዝሮ ፕሮፓጋንዳ ኣሎ። ካልእ እዚ ናይ በዓል ኣብይ ኣሕመድ ገለ መልታት ምስቲ ናይ ኦሮሞ ሓይሊ ገለ ከተተኣሳስሮ ትደሊ ውሺ ዋሺ ናይ ኢሊት ክስታይ ዘለዎ ከዓ ኣሎ ማለት እዩ። እቲ ሓደ ከዓ ኣብ ውሽጢ ትግራይ ዘሎ ምናልባት ብTPLF ድዩ ዋላ ካብ ካልእ ሸነኽ ዝመፅእ ከዓ ኣሎ። ኣብ ልኡላውነት ናይ ኤርትራ ኣሰቃቂ ዝኾነ ፕሮፓጋንዳ ዝስንዝር ማለት እዩ። እዚ ንመንእሰያትና ንኸዳናግር ኢሉ መንነትን ዜግነትን ዶ ኢሉ ስቕ ኢሉ ናይ ህውተታ ኣምራት ዝስንዝር ዝውዕል ኣሎ ማለት እዩ። ተማሂርና ዶ ተቢልና ዶ ተሸንጢርና ዶ ኢሎም ኣብ መቐለ ዶ ገለ ገይሮም ብዙሕ ዝዛረቡ ኣለዉ። እዚ ከዓ ካብቲ ናይ ሃይለ ስላሴ ፈልዮ ይሪኦን እየ። ስልጣነ ናይ ኣክሱም ኢልና ብሂስትሪ ክሳዕ መረወ ይበፂሑ ኢልና ካብ ኣዶሊስ ክሳዕ ማለት ኢስት ዌስት ክትሪኦ ተኾንካ ካብ ኣዶሊስ ክሳዕ መረወ ይበፅሕ እዩ። ሳውዝ ኖርት እንተመፂኻ ከዓኒ ሕጂ ኣብ ኤርትራ ዝነበረ ኣክቲቪቲ ናይዚ ኣክሱማይት ኢምፓየር ይበዝሕ ካብ ኣብ ካልእ ክፋል። ስለዚ ኣክሱም ናይ መን መን ዝያዳ ይብፅሓኒ ኢሉ ክጭድር ይኽእል። It's very hard to tell። ምክንያቱ ሕጂ ማኢታት ዓመታት ከድና እዚ ነቶም ኣንትሮፖሎጂስትስ ንግደፈሎም ናይ ምርምር ጉዳይ ይኸውን። ሕጂ ግን ኣብዚ 21 ክፍለ ዘመን ዘለናዮ መዋእል ኤርትራ ትበሃል ሃገር ኣላ፣ ልዑላዊት ሃገር እያ። ኢትዮጵያ ትበሃል ሃገር ኣላ፣ ልዑላዊት ሃገር እያ። ሱዳን ትበሃል ሃገር ኣላ፣ ልዑላዊት ሃገር እያ። ሕጂ ነዚ ከምዚ ዘሎ ጂኦፖለቲካዊ ህይወት ከመይ ጌርና ፅቡቕ ዝኾነ ፖለቲካዊ ስምምዕ ንፈጥር እዩ ክኸውን ዘለዎ እቲ ፃዕሪ ማለት እዩ። ማለት ሽዑ ናብ ኢኮኖሚ ህይወት የስ ኢኮኖሚክ ክስታይ ዲና ንፈጥር፣ ናይ ሓባር ማርኬት ዲና ንገብር። ሕጂ ፅቡቅ እንዲዮም ፅዎ ዶክተር ሰላሕ። ሕጂ እቲ ቀይሕ ባሕሪ ሲ ንኤርትራውያንን ንሱዳናውያንን ገለን ጥራሕ ዘይኮነ ከገልግል ሲ ንሙሉእ ኣፍሪቃ መገልገል ወይ ከምን እንድሕር ፅቡቅ ጌርና ተጠቂምናሉ ምሽ ንኢትዮጵያውያን ንሙሉእ ኣፍሪቃ ከገልግል ይኽእል። እቲ ጉዳይ ድልየትን ፅቡቅ ስርዓታትን እዩ ኣገዳሲ። ሕጂ እዚ እዩ እቲ ንሕና ክንፀቕጠሉ ዘለና ነገራት ማለት እዩ። እንተዘይኮነ እቶም ፖለቲከኛታት ንረብሖም ኢሎም ዝስንዝርዎ ብዙሕ መዳናገሪ ነገራት ኣሎ። ሕጂ ሓንቲ ካብተን መዳናገርቲ ኣብዚ እዋን እዚ ንመንእሰያትና ኮንፍሮንት ዝገብርኦም ዘለዋ ቀደም ከዓ ከምኡ እንዲ ብዙሕ ብኢትዮጵያ ዝመፀና ብዙሕ ነገራት ኢና መኪትና፣ ኣብ ዝርዝር ክንኣቱ ንኽእል ኢና ድሓር። ንኣብነት ሕጂ እዚ መንነትን ዜግነትን ዶ ገለ መልታት ገለ ዝብል ህውተት ኣሎ። After all, what do you mean by መንነት? መንነት እኮ ሰፊሕ ዝኾነ ዴፊኒሽን እዩ። ሃገራዊ መንነት ኣሎ ዶ? እዋ ኣሎ። ኣሜሪካዊ መንነት እኮ ኣሎ፣ ካናዳዊ መንነት ኣሎ፣ ኣውስትራሊያዊ መንነት ኣሎ። ስለምንታይ ኤርትራዊ መንነት ዘይህሉ? ሪኢኻ እቲ ሎጂክ ፊት ኣይገብርን እዩ። እቶም ኣሕዋትና እቶም ፕሮፓጋንዲስት ይፈልጡ እዮም፣ ግን እቲ ብክሪቲካል ቲንኪንግ ተዓጢቑ ክምክት ዘይክእል ሸነኽ ናይ ሕብረተሰብና ግን ክታለል ይኽእል እዩ። ንኣብነት ኣብ ኣውስትሪያ ዘለዉ ጀርመን፣ ጀርመናዊ መበቆል ዘለዎም ደቂ ሰባት ጀርመን እዮም ኤትኒክ ኣይደንቲቲ ናቶም። ሃገራዊ ኣይደንቲቲ ናቶም ግን እንታይ እዮም? ኣውስትሪያንስ እዮም። ኣብ ጀርመን ዘለዉ ጀርመናውያን ጀርመን እንታይ ኢኻ ትብሎ ኤትኒክ ኣይደንቲቲ ኣለዎም። እቲ ሃገሮም ከዓ እንታይ እያ? ጀርመናዊት ሃገር እያ ማለት እዩ። ሕጂ እቲ ዘምፅዎ ቃላት ንምድንጋር ተባሂሉ። ሕጂ እንታይ ማለት እዩ? እቶም ትግርኛ ዝዛረቡ ብኤርትራ ዘለዉ ሲ፣ እቲ ኤርትራዊ መንነት ፊት ኣይገብሮምን ማለት ንምባል እኮ እዩ ዝመጽእ ዘሎ። ሕጂ ተራዳዲእና ኮልና እሞ ኤርትራ ኔሽን ስቴት እያ። ስለዚ ኤርትራ እውን መንነት እዩ፣ ሃገራዊ መንነት እዩ። ከምቲ ኢትዮጵያ ሃገራዊ መንነት ድኸውን፣ ሱዳን ሃገራዊ መንነት ድኸውን፣ ሃገራዊ መንነት እዩ። So what the hell are you talking? ምሽ ኣለካ? ሕጂ እዚ ክንብል ግን፣ ኣቡ ሰላሕ ጽቡቕ ገይሩ እንድዩ ኣምጺዋ ኣሎ ዶክተር ሰላሕ። ኣብታ ሳልሰይቲ ነጥቢ ንሕና ከም ኤርትራውያን ክንገብሮ ዘለና ነጥብታት እንታይ ከም ኣረዳድኣና ከመይ ክኸውን ኣለዎ፣ ሃገራዊ ራኢና ከመይ ክኸውን ኣለዎ፣ ኣብኡ ምናልባት ብዝርዝር ክንዛረብ ንኽእል ኢና። ግን ኩሉ ግዜ ኤርትራውያን ንታርጌት ናይ ፕሮፓጋንዳ ናይ ኢሊት ናይ ኢትዮጵያ ካብ ቀደም እዮም ጸኒሖም ማለት እዩ። ኩሉ ግዜ ስልጣንኦም ብኦም ይስረቕ ማለት ሲ፣ ሕጂ ኣግሂድና ክንዘራረብ ማለት እዩ። እቲ ኤርትራዊ ሸነኽሲ ናይ ባሕረ ነገስታት ክስታይ ነይርዎ እዩ፣ ሲቪላይዜሽን ነይርዎ እዩ። ናይ በለው ከለው፣ ናይ ቢጃ፣ ናይ ኣገው ሲቪላይዜሽን ገለ። እዚ ሕጂ ስቕ ኢልና ዓይንና እንዳረኣና ክንስረቕ ኢና ማለት ድዩ? ሕጂ እዚ ክርድኣና ኣለዎ ከም ኤርትራውያን። ሕጂ እቲ ኢትዮጵያዊ ሸነኽ፣ ሕጂ ዋላ ኣሕዋትና መሳኪን በኒ ዓምር ሕጂ ኣብ በዓል ፖርት ሱዳን ኣደዳ ናይ ኤትኒክ ታርጌት ኮይኖም ኣለዉ፣ ብገለገለ ነጋዶ ናይ ፖለቲካ ኣብ ውሽጢ ሱዳን ማለት እዩ። በዚኦም ናይ ኑባ ክስታያት ገለ ኣብ ልዕሊኦም ኣደራዕ ይወርድ ኣሎ ማለት እዩ። ሕጂ ሓብትና ኣክቲቪስት፣ ንፍዕቲ ዴሞክራሲያዊት ኣክቲቪስት ዝኾነት ተራጂ ሙስጠፋ ንኣብነት፣ ሕጂ ጽብቕቲ ክስታይ ደስ ዝበለትኒ ነው። ሕጂ ነቲኦም ኢሊት እያ ትዛረቦም ደላ፣ ነዚኢታት ደላዕሉ ዘጓሃህሩ። ሕጂ እንታይ ኢላቶም፣ ነቲ ኢሊት ማለት እዩ ሽሙ ጠቒሳ፣ እቲኦም በኒ ዓምር ኩሻውያን እዮም ኢላቶ። ልክዕ ከምታ ኑባ ጡብ ብጡብ ነቲአን ፒራሚድ ቢልድ ዝገበሩወን፣ በኒ ዓምር እውን ጡብ ናብ ልዕሊ ጡብ ኣቐሚጦም እዮም። So stop the madness ኢላቶ። ድሓር ከምዚ ኩሉ ግዜ ንብሎ፣ ኣነ ይብል እየ። Along the Nile Valley፣ ክልቲኡ ናይል፣ ካብ ምብራቕ ከዓኒ እዚ ሬድ ሲ ዘሎ እዚ ኣህዛብ እዚ ሓደ እዩ። ንነዊሕ እዋን ብሕውነት ክስታይ ዝገበረ እዩ። ስለዚ፣ ብጣዕሚ ጽቡቕ ኣርእስቲ እዩ። ሕጂ ብሕብረተሰባዊ ሸነኻቱ ንሪኦ፣ ብፖለቲካ። ሕጂ እቶም ነጋዶ ናይ ፖለቲካ ደሳውርዎ ክርድኣና ኣለዎ ማለት እዩ። ሕጂ ኣደራዕ ናይ ፖለቲካዊ ፕሮፓጋንዳ ንኸውን ኣለና ከም ኤርትራውያን። ዋላ ካብ እዚ፣ ዶክተር ሰላሕ ጽቡቕ ገይሩ ምጽእዋ፣ ካብ ካልኣይ ውግእ ዓለማት ሒዝና፣ ውጽኢት ናቱ እዩ ከዓኒ ኤርትራውያን ብዙሕ ደም ዝኸፈልና እብል እሞ፣ ኣነ ይኣኽለኒ። እዚ ዶክተር ሰላሕ ኣምጽእዎ ዘሎ ብጣዕሚ ጽቡቕ ገይሩ እዩ ክስታይ ገይርዎ። ኣነ ከይጽይቐሉ ስቕ ኢለ ጥራሕ ክስታይ እየ ድብል ዘለኹ። Okay, stay on, ተኽለ። And ዶክተር፣ ኣብቲ ቀጻሊ ክፋል ኣርእስትኻ ቅድሚ ምእታው፣ ሓደ ሕቶ ከቕርብ ደልየ ኣለኹ። እሱ እንታይ፣ ብዛዕባ ሃገራዊ ባይቶ ግዲኡን ኣልዒልካ ነይርካ። ከምቲ ፍሉጥ ንሕና ኤርትራ ሃገራዊ ባይቶ የብላን። ኣለዋ ተባሂሉ ዝተነግረ ሓንቲ መዓልቲ ብዛዕባ ጉዳይ ሃገር ውሳኔ ከሕልፍ ሰሚዕና ኣይንፈልጥን። ስለ ዝኾነ ኸዓ፣ እቲ ውልቀ መላኺ ኣይተ ኢሳያስ ባይቶ ባዕሉ እዩ፣ ኤቭሪቲንግ፣ ሚኒስትራት ባዕሉ እዩ። ካብዚ ብምብጋስ ከዓ እቲ ንሃገርና ዝምልከት ኩለ መዳያዊ ስራሓት ባዕሉ የካይድ። ስለ ዝኾነ ሕጂ ምስ ኢሳያስ፣ ምስ መን ኢኻ ትብሎ፣ ምስ ኣብይ ተተሓሒዝዎ ዘሎ ጉዳይ ብውልቁ እዩ። ዝወሰኖ ባይቶ የለ፣ ዝተመያየጠሉ፣ ዝተኻየደሉ ክትዕ የለ፣ ባዕሉ ይወስዶ ኣሎ ማለት እዩ። ብኻሊእ ሸነኹ ብኢትዮጵያ ክሪኦ እንከለኹ፣ ፋንክሽናል ፓርላመንት ኣሎ ኢትዮጵያ። ብጉዳይ ውሽጣዊ ጉዳያት ይኹን ብናይ ወፃኢ ጉዳያት ዲስካስ ገይሩ ሪዞሉሽንስ ዘሕልፍ፣ ውሳኔታት ዘሕልፍ ባይቶ ኣሎ። ኣብይ ነዚ ምስ ኢሳያስ ዝኸዶ ዘሎ ጉዳይ ምስቲ ባይቶ ተመያይጡ፣ ምኽንያቱ እቲ ሰላሕታ ጉዕዞ ናይ ኢንክሮችመንት ናይ ኢትዮጵያ ብኣቢን ብኢሳያስን እዩ ዝኸይድ ዘሎ እየ ዝብል። ንቕድም ናትና ውሽጣዊ ሕማምና ኢና ጸቢቕና ክንርኢ ዘለና። እቲ ባይቶ ናይ ኢትዮጵያ ዝተዘራረበሉ ብዘሕለፎ ውሳኔ ዶ ዝኸይድ ዘሎ ይመስለኩም ወይስ ኣብዩን ከም ኢሳያስ ብውሽጠ ምስጢራዊ ኣገባብ ኣከያይዳ ንህዝቢ ኢትዮጵያ ቅሉዕ ብዘይኮነ ከምቲ ንህዝቢ ኤርትራ እዩ ዝኸይድ ዘሎ? ክትምልሱለይ ይደሊ። እወ፣ እሳ ጽብቕቲ ሕቶ መምህር። እሱ እንድዩ ቶታል ሲክረሲ፣ ሓንቲ ንፈልጥን ኢና። ግን ሕጂ ተመሊስና እንታይ ክንሓትት ኣለና ማለት እዩ? ንሕና ኤርትራውያን ድሕሪ ናጽነት፣ ድሕሪ 91፣ ድምፂ ኣሎ መምህር፣ ካብ መን እዩ? ምናልባት ሃሎ፣ ትሰምዓኒ? ካብ ተኽለ ተኾይኑ። እሞ ክወፅእ ዶ ኣነ ምናልባት ድምፂ ከይገብሮ ላ፣ ላ፣ ኖ። ደሓር ክኣቱ? ኖ፣ ኖ፣ ደሓን ላ፣ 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 ላ። ከቢድ ኣይኮነን። ከቢድ ኦኬ። ኣይኮነን። ላ፣ ላ፣ ከቢድ፣ እወ። ያ። ይሰራ። ሕጂ ምናልባት መምህር፣ እወ፣ ሓንቲ ሕቶ ኣላ ክንምልሳ ዘለና። Who violated Eritrean sovereignty after 1991 እንድሕር ኢልና፣ እንታይ ማለት እዩ ሶቨረንቲ? እንታይ ሽሙ ማለት እኮ እዩ? You have a power to control your destiny ማለት እዩ። Yes. ስለዚ to control your destiny ድማ ወከልቲ ናይ ህዝቢ ክህሉ ኣለዎም። ናሽናል ፓርላመንት ኣሎ ማለት እዩ። ዓበይቲ ውሳኔታት ናይ ሃገር ብወከልቲ ናይ ህዝቢ ተማይጦም ውሳኔ ይወስዱ ማለት እዩ። ናይ ሓባር ውሳኔ ዲሞክራቲክሊ ይሰማምዑሉ ወይ ድማ ይነጽግዎ። ግን ንሕና we've been denied to have a representative national parliament. ኦቶማቲክሊ እንታይ ማለት እዩ እዚ? ኮንትሮል የብልናን። ኣብቲ ዝግበር ነገራት ኮንትሮል የብልናን። ስለዚ እንታይ ማለት እዩ እዚ? We lost our sovereignty in another way. Within ourselves, yeah. Yes. ሕጂ እሳ እያ እታ ቀዳመይቲ ሽግር ዝነበረት። For example, leasing a national port to a foreign government or to a foreign nation without approval or without national parliament approval እዚ ንርእሱ ቫዮሌሽን ክብል ሃሎ፣ ማን ክብል? ሄሎ። መን ኢኻ? መምዘሩ መድሃኔ። መርሓብ መድሃኔ። ዶክተር ሰላሕ መርሓባ መድሃኔ። ጽበየና? ሕራ፣ ሕራ፣ ሕራ። ኦኬ። ኦኬ፣ እወ፣ ቀጽል ኣነ እውን ዶክተር። ከንውሕ ኣይኮንኩን። ኖ፣ ኖ፣ ኖ። እወ፣ ሕጂ እሳ እንድያ እቲ our ports have been leased to a foreign country without the approval of our national parliament, means without the approval of our people. እዚ ንርእሱ violation of sovereignty ማለት እዩ። ስለዚ እቲ ብዝያዳ ነቲ ልኡላውነት ኤርትራ ቫዮሌት ዝገበሮ እቲ ስርዓት ናትና እዩ። ሕጂ እታ ሕቶ ናትካ ንክንምለስ መምህር፣ we don't know. ከምቲ ዝበልካዮ ኢትዮጵያ ኣለዋ፣ ባይቶ ኣለዋ። Whether these things they discuss it ናይ ሓባር ውሳነ ድዩ ኣይንፈልጥን ኢና። ምክንያቱ all what is happening is in secret. ኣነ ትዝከር ዶ ኣብ ኢትዮጵያ ፕራይም ሚኒስተር ኣብይ ምስ ጆርናሊስትስ ሚት ገይሩ ነይሩ። ኣብኡ እውን መን ትብሎ ነይሩ? ሃይለ መንቆርዮስ ነይሩ። ትዝክራ ዶ መምህር? እወ። እወ። ሕጂ እንታይ ኢሉ ሓቲትዎ? "Peace cannot be personalized" ኢልዎ። ፒስ ብትካላት ክኸይድ ኣለዎ ኢልዎ። ከመይ ማለት እዩ? ትካላት እንታይ ማለት እዩ? እቲ ናይ እንታይ ሽሙ ኣለካ፣ ዲፌንስ ዲፓርትመንት ኣለካ፣ ኩሉ ማለት እዩ። ስለዚ ብገባብን ብሕግን ብናይ ናሽናል ፓርላመንት ዝተወስደ ውሳኔታት ብኡ ከይድ ኣለዎ ማለት እዩ። ስለዚ መምህር፣ እታ ሕቶ ናትካ ንሕና we don't know፣ ኩሉ ብምስጢር እንጂ ዝግበር ዘሎ። ስለዚ ኣብ ዲለማ ኣሎ። እወ፣ ሕጂ ኢትዮጵያን ናሽናል ፓርላመንት ምስ ኣብይ ድዩ ዘሎ ወይስ የለን? ከምዚ ተረጋጊጽና መልሲ ንህቦ ነገር የለን። ግን at the same time ንፈልጥ ንዕኡ those who are not happy with what is happening። ምክንያቱ ፒስ ፓርቲና የድልዮ። ምሽ ከምኡ ድምፂ ቮይስ ኣሎ ኢትዮጵያ ነዚ ናይ ሰላም ፕሮሰስ ዝኸይድ ዘሎ ዘይ ዓጀቦም ሰባት ኣለዉ። ስለዚ we don't know exactly መምህር፣ ኣነ ከምኣ በሃላ እየ። እወ፣ ብሓደ ሸነኽ ከዓ ኤርትራ ጥራሕ ይጓዕፅፀልና እምበር ኢሎም ከምዚ ፕሮቦኖ እንታይ ሽሙ ዝሃቦ እዩ ዝመስል። እወ፣ ኣለዉ፣ ኣለዉ። ግርም፣ ተኽለ፣ ቅድሚ ምቕፃልካ ንመድሃኔ ክንሰምዖ እሞ ኣብ ርእይቶኻ ከይረሳዕካ። መድሃኔ፣ ሃሎ መድሃኔ። ሄሎ፣ ሄሎ መምህር። ከመይ ቀኒኻ? ፅቡቅ፣ ፅቡቅ፣ እግዚኣብሔር ይመስገን። ኦኬ፣ ቀፅል በል። ኦልራይት። ሕቶይ እንታይ ነይረ መስለካ? ናብ ክልቲኦም ተኽኢሎም። ቅድሚያ ግን ክብሎ ደልየ ዘለኹ ከምዚ ሓውና ተኽለ ዝበሎ ኣይደንቲቲ ወሳኒ እዩ ንዝኾነ ጂኦፖለቲክስ ዝብል ነይሩ። ሕጂ ከዓ ውልቀ መላኺ ኣይደንቲቲ ናቱ እውን ክንርስዖ የብልናን። ናተይ ርእይቶ እዩ። ምክንያቱ ናቱ ኣይደንቲቲ ኢትዮጵያዊ ከምቲ ንፈልጦ ማለት እዩ። ብዙሕ ግዜ ዋላ ከም ኤርትራዊ ኮይና ተበልና ኣብ ምስ ኣተዓባብዩ ርኢና እቲ ኣይደንቲቲ ናቱ ዲፋይን ንክንገብር ንፈትን ማለት እዩ። እዚ ርእይቶ እያ። እታ ሕቶይ ሕጂ ኣነ ክሓታ ደልየ ዘለኹ ንተኽለን ዶክተር ሳልሕን፣ ብዙሕ ነገራት ሕተት እዩ ካብ ማለት ኣብ ሶሻል ሚድያ ንሰምዖ ነገራት እንታይ ኣሎ? ፍታሕሲ ካብ ውሽጢ ይበሃል። ድሕር ከም ኤርትራውያን ከዓ ንሕና ኣናላይዝ ክንገብሮ ከለና እቲ ውሽጢ ዘሎ ሰብ ዳርጋ ደኺሙ እዩ። መንእሰይ ዓቕሚ መንእሰይ የለን። ኤርትራዊ መንነት እውን ከምቲ ናይ ቀደም ኣይኮነን። ብግደ ሓቂ ድሕር ጃጅ ጌርና ማለት እዩ። ምክንያቱ እቲ ህዝቢ የብልና፣ ኖሌጅ የለ። ከምቲ ናይ ቀደም ንዕላማ ኢልካ ትጓዓዞ ነገር የለን። ምክንያቱ ብከብድኻን ብቁጠባን ድሕር ተታሒዝካ ካብኣ ትኸፍእ ድኽነት የላን። ሕጂ እተን ክሓተን ደልየ ዘለኹ ንዶክተር ሳልሕ ተኽለ እውን ከምኡ ከም ኤርትራውያን እተን ሰለስተ እስከ ዓበይቲ ፋክተራት ንውልቀ መላኺ ከውድቕኦ ይኽእላ እየን ንብል። ኢልካ ኣለኻ መምህር ዘሩ? እወ፣ እወ። የፕ። የፕ፣ የፕ፣ ሰማዕካ ኣለኹ። ክትምለሰለይ ደልየ ኣለኹ። ያ፣ እዚኣ ክትምለሰለይ ኣለዋ። ካልኣይ እውን እታ ተኽኢልኩም ከዓ ኣነ ከም ኤርትራዊ መጠን እታ ሽሙሲ ፍታሕሲ ካብ ዳያስፖራ ኢለ ይኣምን። ብዙሕ ዝሕውስ ኢና፣ ናይ በዓል ፊሊፒኖ፣ ናይ በዓል መን ኣሎ፣ ሌብናን፣ ኢዝራኤል፣ እዚኦም ሕጂ ሰሚሮም ናይ ደገ ሓይሊ መፂኦም እዮም ሃገሮም ኣድሒኖም ዘለዉ። ካብ ንእሽተይ ካብ ንፈልጦ ማለት እዩ። ሕጂ ተራ ናይ ዳያስፖራ ይዓቢ ኢለ ይኣምን እሞ ርእይቶ ተለኩም ኣብዚኣ እውን። Thank you። ግሩም መድሃኔ፣ thank you። እምበኣር ናብ ተኽለ ክምለስ መስለኒ። መቐፀልታ ናይታ ዶክተር ዘቐረባ ሕቶ እውን ዘቐረብኮ ኣነ ኣብኡ እንከለኻ ከዓ ንመድሃኔ ተማልኣዮ። ናብ ዶክተር ሳላሕ ክንከይድ ኢና። ሕራይ፣ ኣነ እቲ ሕቶ ዘልዓልካዮ ዶክተር ስላሕ ፅቡቅ ገይሩ መሊስዎ እዩ። ሓንቲ ጥራሕ እንታይ እየ ክብል፣ ኣብ ኢትዮጵያ ዘሎ ኢንስቲትዩሽንስ ንገዛእ ነብሱ ዋላ እኳ ዶክተር ስላሕ እንተወይ ፅቡቅ ገይሩ እንድዩ ገሊፅዎ፣ ኣብ ዝሓለፈ 28 ክሳዕ 30 ዓመት ኢትዮጵያውያን ብከፊሉ ምሳና ብምንፅፃር ዝሓሸ ህይወት፣ ፖለቲካዊ ህይወት እዩ ነይርዎም። ምናልባት መባእታ ዝኾነ ናይ ምርጫ ድዩ ናይ ትካላት ምትካል ኣድህቦታት ገይሮም ፀኒሖም። እዚ ግን ሕጂ ፍራጃይል ኣሎ እየ ድብል ኣነ። እቲ ፖለቲካል ስታቢሊቲ ኢትዮጵያ ዘይምህላው እቲ ትካላት ብግቡእ ይሰርሕ ኣሎ ዶ ይሰርሕ የለን፣ ከምታ ዶክተር ሰላሕ ዝበሎ ንፈልጦ ነገር የለን። ሕጂ እዚ ንዓና ኣብ ክስታይ የእትወና፣ ሮባስት ዝኾነ ሲስተም የለን ማለት ብቸክስ ኤንድ ባላንስስ ትኸይድ እሞ ንኣብይ ይኹን ንኻልእ ፈንጠርጠር ዝብል መቐየድ ዝገብር ሕጋዊ ትካላት ኣሎ ኢልና ብርጉፅ ክንዛረብን ዘይክንዛረብን ኣይንኽእልን ኢና። ኣነ ከም ምስ ዶክተር ሰላሕ እቲ ናህና ግን ኣዳዕዲዑ ዘይሃገራዊ ሓይሊ እዩ ክንእውጅ ኣለና። ሃገራዊ ሓይሊ ይኮነን፣ ንኤርትራ ኣብ መሸጣ እትይዋ ደሎ ሓይሊ እዩ። ሕጂ ኩላህና ኤርትራውያን እዚ ክርድኣና ኣለዎ። ዘይሃገራዊ ሓይሊ ኢና ሒዝና ዘለና ማለት እዩ። ሕጂ፣ እቲ ልዕላውነት ናይ ኤርትራ ኢንፋክት በቲ ናህና መንግስቲ እዩ ዝያዳ ኣብ ጠላዕ ድኣቱ ደሎ። ብደገ ጥራሕ ደይኮነስ ናህና መንግስቲ ባዕሉ እዩ ኣብ ዕዳጋ ውሪድና ደሎ እሞ እዚ ተረዲኡና ንዕኡ ክምክድ ዝኽእል ፖለቲካዊ፣ እንታይ ኢኻ ትብሎ ስልትታትን፣ ሜላታትን ክንምህዝ እዩ ዘለና እየ ድብል ማለት እዩ። ኣብቲ ናይ፣ ድሓር እቲ ሲክሬት እዩ እቲ ዶክተር ሰላሕ ድበላ እታ ሲክሬት እሳ ኪለር ማለት እዩ። እንታይ ይኸይድ ኣሎ እንታይ ይዛረቡ ኣለዉ ዝፈልጥ ሰብ የለን። እዚ እዩ እቲ ሓደጋ። ኣብቲ ናይ መድሓንየ ዝመፀ ሕቶ ሰለስተ ነጥቢ ንእስያስ ከውድቆ ዝኽእል ሓደ ኤርትራውያን፣ ሃገራዊ ምትእስሳር ገይሮም ሃገራዊ ስትራቴጂ እንተ ደኣ ሓንፂፆም ናምበር ዋን እዚኣ ከተውድቆ ትኽእል እያ ማለት እዩ። ካልኣይ፣ ንፁር ዝኾነ፣ ርጡብ ዝኾነ ዲፕሎማስያውን ፖለቲካውን ጎስጓስ በዚ፣ ሃገራዊ ምትእስሳር ገይሩ ዝቆመ ሓይሊ ምስ ዝካየድ። ሳልሳይ እዛ ሱዳ ካልኣይቲ ዝሓተታ ማለት እዩ። እዚ ኩሉ ህዝቢ ኣብ ደገ ዘሎ ነዚ ናምበር ዋን ናምበር ቱ ኢለ እየ ዘለኹ ብግቡእ እንተ ደኣ ብዕቱብ መንገዲ ሰሪሑለን እዘን እሳያስ የለን እብል ኣነ ማለት እዩ። ንዓይ ከምዚ እዩ ዝረኣየኒ ማለት እዩ። ድሓር እቲ ግደ ናይ ኣብ ዳያስፖራ ዘሎ ሓይሊ ልክዕ ኣለኻ። ኣብ ዳያስፖራ ዘሎ ሓይሊ እንተ ደኣ ፅቡቅ ገይሩ ብፅፈት ሰሪሑ ምንጪ ናይ ፍልጠት ክኸውን ይኽእል እዩ፣ ምንጪ ናይ ኢኮኖሚ ክኸውን ይኽእል እዩ፣ ምንጪ ናይ ሰብኣዊ ሓይሊ እውን ክኸውን ይኽእል እዩ። ምክንያቱ ብዙሕ እዩ ዘሎ ህዝብና ኣብ ስደት ዘሎ ማለት እዩ። ዓቕሚ ከዓ ብተመጣጣኒ ምስቲ ውሽጢ ህዝብና ኣብ ውሽጢ ሃገርና ዘሎ ህዝቢ እዚ ኣብ ደገ ዘሎ ህዝቢ ይሓይሽ ማለት እዩ። ከዋፅእ ዓቕሚ ኣለዎ። ዝተማሃረ ሓይልታት ኣለዎ። እዚ እንተ ደኣ ብግቡእ ተሰሪዑ ብግቡእ ተዋፊሩ ከፍሪ ይኽእል እዩ። ሳልሳይ ከዓ ኣብ ደደለናዮ ሃገራት፣ ዜጋታት ናይቲ ንቕመጡ ሃገራት ስለ ዝኾንና፣ ዲፕሎማትስ ኢና ማለት እዩ። ከድና ነቲ ፖለቲካ ናይቲ ንቕመጦ ዘለና ሃገራት ክንፀልዎ ንኽእል ኢና ማለት እዩ። ምክንያቱ ቮተርስ ኢና፣ ኣብ መጠረሽታ ኣድመፅቲ ሓይሊ ስለ ዝኾንና፣ ፖለቲካዊ ፅልዋ ግን ክንስራዕ ኣለና፣ ነገራትና ከነፃፍፍ ኣለና። እዚኣ እየ ድብል ኣነ። እዚኣ መልሰናታ ካልኣይ ሕቶ፣ ናባኻ። ኦኬ ዶክተር። እዋ መምህር፣ እዋ መድሃኔ ኩሉ ግዜ ፅቡቅ ሕቶ እዩ ዝሓትት። እታ ኣገዳሲት ዝኾነ ነጥቢ እውን ጠቂሱ ቅድሚ እቲ ሕቶ ናቱ፣ እታ ህዝብና ተዳኺሙ ሓቁ እዩ። ኣብ ውሽጢ ዘሎ ህዝቢ ተዳኺሙ እዩ። እቲ ከመይ እዩ ድማ ተዳኺሙ? ፕሮግራም እዚ ብኢንቴንሽናሊ ዝተገብረ ነቲ ህዝቢ ንምድኻም፣ እቶም ዲክታቶርያዊ ስርዓት ህዝቢ የዳኽምዎ፣ ኮንትሮል ክገብርዎ። ግን ኣብዚ ናትና ካልእ ዝያዳ ዓላማ ኣሎ። እዚ ንሪኦ ዘለና ማለት እዩ። ህዝቢ ኣዳኺሞሞ፣ ከምዘይ ክቃወም ዘይኽእል ኮይኑ፣ ከምኡውን ስሎውሊ ያኒ እንታይ ሽሙ ገብርዎ ኣሎም፣ just they can't defend anything። ኣብ ውሽጢ ዘሎ ከምኡ እዩ ኮይኑ ዘሎ። ሕጂ እታ ናይ ዲያስፖራ ሓይሊ ትመፅእ ማለት እዩ። እወ፣ ኣብ ዓዲ መሬት ስለ ዘይብልና፣ ካብ ጎረባብቲ ሃገርና እውን ካብኡ ክንነቅል ኣይንኽእልን ኢና። ስለዚ እቲ ኣብ ደገ ዘሎ ዲያስፖራ፣ ኣብ ወለው ርሑቕ እንተሎ፣ ከምቲ ተኽለ ዝብሎ ዝፀንሐ እንድሕር እንታይ ሽሙ ኮይኑ ተወዲቡ፣ ንዓበይቲ ዓላማታት፣ ብዓበይቲ ዓላማታት እንድሕር ተወዲቡ፣ ኣድማዒ ክኸውን ይኽእል ማለት እዩ። ሕጂ ተን ሰለስተ ዝበለን፣ it's very interesting። ኣነ ሰለስተ ነጥብታት ኣቐሚጠ ነይረ። How do we respond ትብል። ሕጂ ድማ መድሃኒ ከም ሕቶ ኣቕሪብዎ። ኣነ እታ ቀዳመይቲ እንታይ ምበልኩ፣ ሰምዓኒ ኣለኻ መምህር? እወ፣ ሰማዕካ ኣለኹ ተኽለ። ድምፂ ትገብር ኣላ፣ ትዛረብ ኣላ ናትካ። ኣይ ቲንክ ናይዚ ኣብቲ ክስታይ ቀሪበ መቃልሕ ገብር ኣሎ ገለ ስለ ዝበሉኒ ሲ ካብቲ ስቱድዮ ድዩ ካባይ ድዩ እየ ቸክ ክገብር ጸኒሐ እሞ ይቕሬታ። ካብ ስቱድዮ ይመስለኒ። ኣብ ኢንተርነት ገለ ክስታይ ኣለና ናይ ሲግናል ነገር እሞ ዝኸውን እምበር ካብ ስቱድዮ ክሊር እዩ ዘሎ። ኦኬ። ኦኬ፣ ኦኬ። ሕጂ ኣነ ሰለስተ ነጥቢ እንታይ ወስደን ማለት እዩ። እታ ሓንቲ ቅድሚ ሕጂ እውን ኣብ ዝሓለፈ ሰሙን ተዛሪብናላ ነርና፣ ቅድሚኡ እውን ክብሪ ኣብ ኣቕሪብዋ ነይሩ፣ እታ ዩኒቲ ኦፍ ፐርፐስ። እወ፣ ሕጂ እቶም ኩሎም እንታይ ኢኻ ትብሎም፣ እዞም ፖለቲካዊ ውድባት ኣብቲ ዓላማ ይሰማምዑ እዮም፣ ለውጢ የድሊ ይብሉ፣ እቲ ፕሮግራም ናቶም ሞር ኦር ለስ ዘ ሴም እዩ። ግን ኣብ ስራሕ ክትመፅእ ከለኻ ብሓንሳብ ኣይሰርሑን እዮም። ዝበዝሕ ግዜ ይፈላለዩ ክንዲ ዝሰማምዑ። ኣብቲ ዘፈላልዮም ነገራት ኣብኡ ይትኩሩ። እዚኣ ጠጠው ክትብል ኣለዋ። We have to be united, especially now. እታ ካልኣይቲ ነጥቢ ኣውሪዳያ ዝነበርኩ strong and effective diplomatic team ትብል እያ። ተኽለ እውን ጠቒስዋ። ኣብዚ ዘለናዮ ካብ ዓድና ርሑቕ ስለ ዘለና፣ ከምቲ ተኽለ ዝብሎ ዝጸንሐ፣ ኣብቶም ኣብዚ ንነብሮ ዓድታት ከምዚ ናይ ዲፕሎማሲ፣ ሓያል ዝኾነ ናይ ዲፕሎማሲ ስራሕ እንተንገብር፣ እዚ እውን ናይ ዓወት ፋክተር ክኸውን ይኽእል እዩ። እታ ሳልሰይቲ ነጥቢ ዝብላ ዘለኹ strong and effective media team። ብዙሕ ኣለና ሕጂ ኣብ ሚድያ፣ ብዙሕ ብዙሕ ኣለና። ኩሉ በብዓቕሙ በበይኑ ይሰርሕ ኣሎ። ግን we never፣ ንኣብነት መምህር ሰሚዕካ ትፈልጥ፣ እዞም ኣብ ሚድያ ዝሰርሑ ሬድዮ ኾነ ቲቪ፣ have they ever sit together ከምዚ ሲምፖዚየም ዝበሃል ወይ ድማ ኮንፈረንስ መታን ስትራተጂ ክሕንፅፁ ወይ ድማ ክብሉ ኣበይና ፅቡቕ ንኸይድ ዘለና፣ ኣበይ ጉድለት ኣሎ? They never። ኩሎም በብናቶም ይሰርሑ ኣለዉ። በብናቶም ገሊኣቶም ብዝያዳ በድማዒ ዝኾነ ኣገባብ ይሰርሑ ኣለዉ። ግን I think ከምኡ ካልቸር ክነምዕብል ኣለና። Every now and then, maybe every second year ወላ ኪዳ፣ እቶም ኣብ ሓደ መዳይ ዘለዉ ወይ ድማ ብሓደ ፕሮፌሽን ዘለዉ ከምዚ ሲምፖዚየም፣ ኮንፈረንስ ክገብሩ ኣለዎም፣ ኣሰስ ክገብሩ ኣለዎም እቲ ኢፌክቲቭነስ ናቱ። ኣነ እዚኣ የላን፣ የላን። ኢቨን እቶም ሲቪክ ሶሳይቲስ ዝበሃሉ ንሶም እኮ why they disagree? እሶም ኣብ ናይ ፖለቲካል ፓወር ኣብኡ ይኮኑን፣ ንፖለቲካል ፓወር ቃልሱ የለውን። እሶም እውን you never see coming together on, like, organizing a big conference. Every now and then ከምዚ ወርክሾፕ፣ small workshop ብ15 ሰባት ገለ ትርኢ። ስለዚ እዘን ሰለስተ ነጥብታት ሲ ከነማዕብለን ኣለና። ኣገዳሲ ድማ ናይ ሓባር ዓላማ ክንሕንፅፅ ኣለና። ከምኡ በሃላይ እየ። መድሃነ ብጣዕሚ ፅቡቅ ዝኾነ ሕቶ እዩ ኣቕሪቡ። ፅቡቅ። ሓንቲ ዝሓተታ ኣብ መጀመርታ ወይ ከዓ ኣይደንቲፋይ ገይሩ ዘቕረባ ናይ ኣይደንቲቲ ሕቶ እያ። ውልቀ መላኺ ኢትዮጵያዊ እዩ። እዚ ኢትዮጵያዊ ሰብ ከዓ ምእንቲ ኤርትራን ኤርትራውነትን ክሰርሕን ክመርሕን ኣይክእልን እዩ ኢሉ ኣቕሪብዎ ማለት እዩ። ሕጂ ሕቶ ኣይደንቲቲ ወይ ከዓ መንነት ናይ ሓደ ኤርትራዊ ዝበሃል ብኸመይ ትርእይዎ? ኣብ ንጋባእ ብንጹር ቅድሚ ሕጂ እውን ተላዒሉ መልሲ ተዋሂብሉ ነይሩ። ብኤትኒሲቲ ኣይኮነን ዝወሃብ፣ ፖለቲካል ኣይደንቲቲ እዩ ዝወሃብ ኣብታ ሓራን ፍትሓዊትን ኤርትራ ተባሂሉ ተመሊሱ ነይሩ እዩ። ሕጂ ብኸመይ ትርእይዎ? ንመድሃኔ ክሊርሊ ተገለጽኩምሉ። ተኽለ ዶ ክምልስ? ንሳ ብጣዕሚ ኣስፊሑ ክዳነ ገሊፅዋ እዩ። ምስ ትዝከር መምህር? ሓንሳብ እስኪ። እወ። ሃሎ። መን ክብል? ሄሎ። ኦኬ፣ ኣቋሪጹ ኸዓ ቀጽል ዶክተር። ኣነ መጀመርታ ተኽለ ዶ ምመለሰ? ከምኡ በልኩ። ተኽለ እንድዩ ጽቡቕ። ኣለኹ። ቅድሚ ሕጂ ከምዚ ክትብሎ ዝጸናሕካ መምህር ዶክተር ድበሎ ብሰፊሕ ኣልዒልኩም ተኻቲዕኩምሉ እንዲኹም፣ ግን ናብታ ናይ መድሓኔ ትኽ ኢለ መታን ክኣቱ፣ እቲ መንነት ናይ ውልቀ መላኺ ንምንታይ ክስታይ ኣሰካፊ ይኸውን ንዝብል ምኽንያታዊ እዩ ንኤርትራውያን ክስከፉ። ሕጂ ዲስክሪሚኔት ክንገብሮ ገለ ምንታት ደይኮነ፣ በቲ ዝገብሮ ዘሎ ተግባራት ማለት እዩ። እቶም ኣብ ከባቢኡ ዘለዉ እቲኦም ደቀባት ኤርትራ ክግለሉ ጥራሕ ኢና ንርኢ ዘለና ማለት እዩ። ድሓር ብደምሒት ከዓ ይሕሎ ነይሩ ማለት እዩ። ደምሒት ከዓ ኢትዮጵያዊ ሓይሊ እዩ ማለት እዩ። ወይ ከዓ ብተራ ኣዘራርባ ቶክ ከብላ ብኣሕዋቱ ይሕሎ ነይሩ ማለት እዩ፣ ኤትኒክ ኣሕዋቱ። ሕጂ እዚ ከሰክፎም ይኽእል ዶ ንኤርትራውያን? ብጣዕሚ ከሰክፎም እውን። ሕጂ እቲ መድሃኔ ዘለዓሎ ብክስታዩ ክስታይ ደይኮነ፣ ሕጂ እቲ ነቲ መትከላዊ እምነት ንብሎ ዘለና ኣብ ኤርትራ ዝተወልደ ዝዓበየ ኤርትራዊ ከም ኩሉ ኤርትራዊ ኢልና ንኣምኖ መትከላዊ እምንቶ፣ እቲ ውልቀ መላኺ ባዕሉ ናቱ ዲስክሪሚናቶሪ ክስታይ የቕርብ ኣሎ፣ ወስታታት ማለት እዩ። ማለት እቲኦም ደቀባት ዝኾኑ ኤርትራውያን ብዘየገድስ ኣስላም ድዮም ክርስትያን ክዋሰኑ ኢና ንርኢ ዘለና ማለት እዩ። ብኣንጻሩ እንታይ ንርኢ ማለት እዩ? እቲ ኣሰኪዐት ናቱ እታ ውሕድቲ ጉጅለ ንሳ ኣብኣ ዘለዉ ከዓ ልክዕ ከምቲ ናቱ ዓይነት ባክግራውንድ ዘለዎም ኮይኑ ይረኣየና ኣሎ ንዓና ማለት እዩ፣ ንኩሎም ኤርትራውያን። ሕጂ እዚ ከሰክፈና ክእል ዶ? ብጣዕሚ የሰክፈና። ምክንያቱ ኣብቲ መሬት ዘሎ፣ ኣብቲ ባይታ ዘሎ ኩነታት እዚ ስለ ዝኾነ ማለት እዩ። ሕጂ እቲ ካልኣይ ዝገብሮ ዘሎ ወስታታት ማለት እዩ፣ ናብ ኢትዮጵያ ከድካ ብተሓጓስ ክስታይ ምግባር፣ ነቲ ኤርትራውነት እውን ኣንደርማይን ምግባር፣ እዚ ነቶም ኤርትራውያን ከሰክፎም ከሰክፈናን ባህርያዊ በሃላይ ማለት እዩ። ሕጂ እዚ ምስቲ መትከላዊ እምንቶ ናይ ነፃነት ናይ ወዲ ሰብ፣ እቲ ዜግነታዊ መሰላት ንክህልዎ ዝፃረር ኣይኮነን። እቲ ተግባራት ናይዚ ውልቀ መላኺ ነቲ ስልጣን ጨቢጡ ዝገብሮ ዘሎ መጥቃዕትታት ኣብ ኤርትራውያን እዩ እቲ ናብዚ ዘምፅእ ዘሎ እዩ ዝብል ኣለኹ ማለት እዩ። ናተይ መልሲ ከምዚ ይመስል። ኦኬ፣ ዶክተር። I think ተኽለ መሊስዋ እዩ። ቀደም እሱ ከምቲ ንፈልጦ was a very charismatic leader። ንብዙሓት ሰባት ኣዕጊብዎም፣ ብዙሓት እውን ፕሮቴክት ገይሮሞ እዮም። ምናልባት ገሊ ቁሩብ ካብ ፈሊጦሞ ነይሮም ይኾኑ፣ ግን this person ያኒ ብዙሓት ብኡ ዝዓገቡ ነይሮም፣ ፕሮቴክት ገይሮሞ እዮም ንነዊሕ ግዜ። እቶም ንዑ ፕሮቴክት ዝገበሩ ነቶም ካልኦት እውን ፈሊጦሞ ዝነበሩ ዘጥፍኡ ንዖም እውን ድሓር ኣጥፊእዎም ማለት እዩ። ስለዚ ኣንፎርቹነትሊ እቲ ግዜ ገድሊ ሓያል ሰብ እዩ ነይሩ። ሓያላት ሰባት እውን ንዕኡ ፕሮቴክት ገይሮሞ። እቲ እንታይ ኢኻ ትብሎ፣ እቲ ሲክሬት ዝኾነ ፓርቲ ዝነበሮም፣ ስለዚ ንነዊሕ ግዜ ፕሮቴክሽን ረኺቡ ኣብዚ በፂሑ፣ ድሕሪ ናፅነት እውን ቀፂሉ፣ ኣይደንቲቲ ናቱ ሪቪል ኣይገበረን። ሰብ ገሊኦም ስቲል ኮንፊውዝድ፣ ገሊኦም ቅድም ኣቢሎም ፈሊጦም፣ ግን at the end ኣብዚ ዘለናዮ እዋን በፂሕና ማለት እዩ። ሕጂ ተፈሊጡ ኣሎ። It's a bit late, so we have to start again። ምክንያቱ ንሱ ገይሩ بالعربي يقولوا تمكن يعني። ሰዳ እንታይ ሽሙ ገብር ኣሎ ባይ ከምዚ ኤኮ መፀኒ ኣሎ። እወ ሰብ ደው ኢሉ ኣሎ። መን ክብል? ሄሎ፣ ድደቡ ኢሉ። እወ፣ እሞ ኣነ ዶ ክወፀሉ መምህር? ምናልባት ኣነ ሒዘ ከይከውን ገለ። መስመር፣ ኖ ኖ፣ መስመር ኣሎ እኮ፣ ይጠፍእ ኦን ምስ ገበርኳ። That's okay። ቀፅል ዶክተር። እወ፣ ስለዚ መምህር ኣብኡ ብዙሕ እውን ምዝራብ ኣይድልን እዩ። እንታይ ክንገብር ኣለና ማለት እዩ። ብዙሕ ፖላራይዝ እንድዩ ገይሩና ነቲ ሶሳይቲ። ኩሉ ንፈልጦ ካብ መጀመርታ። እሱ ድማ ነቲ ህዝቢ፣ ነቲ ሕብረተሰብ ፖላራይዝ ገብሮ ነይሩ፣ ዓላማ ነይርዎ ማለት እዩ። ወሕጂ ኦልሞስት እቲ ዓላማ ናቱ በፂሑ፣ ኣይደንቲቲ ናቱ ሪቪል ገይሩ፣ ብጋህዲ፣ ኦኬ፣ ናው ኢትስ፣ ንሕና ኢና ኣብ ነፍስና ተመሊስና እንታይ ክንገብር ኣለና ዝብል ሕቶ ንዑ ክንምልስ ኣለና። ኣብቲ ናቱ ኣይደንቲቲ እውን ብዙሕ ከምዚ፣ ኢናፍ ክንዛረብ ኣይክእልን። ሄሎ፣ መን ትብል? ኣይደንቲቲ ናቱ ሪቪል ገይሩ። ሄሎ። ኦ ማይ ጋድ። ሰላም መምህር። ኦ፣ ፍሮይኒ፣ ከመይ ሓዲርኪ? ሓንሳብ። ኣምላኽ ይመስገን፣ ከመይ ኦኬ። ሓዲርኩም? ሓንሳብ በሊ ዶክተር፣ ኦኬ። ዘረብኡ ክውድእ። ኧረ። እወ። ቀጽል ዶክተር። እወ፣ ኸላስ መምህር፣ ኣነ ኣብ ጨሪሸ ኣብዛ ናይ ኣይደንቲቲ፣ ግን ድሓር ሓንቲ ሕቶ ኣላትኒ ወይ ድማ እታ ኮንቲኒዌሽን ናይታ ቁፅሪ 3፣ how do we respond ትብል እወ። ኣብኣ ክዛረብ እየ። ድሕሪ ፍረወይኒ ዕድል፣ ንዓ ዕድል ሃባን፣ ፍረወይኒ እወ፣ ዕድል እወ፣ ሃባን። ግዜ ኣለና። ኦኬ፣ ፍሬ፣ ከመይ ሓዲርኪ? ኣምላኽ ይመስገን፣ ከመይ ሓዲርኩም? ከመይ የቐንየልና ቀኒኹም? ንመጀመርታ ግዜ። ሕጂ ብኣኻትኩም፣ ሰዓት 4 ገለን ናይ ወጋሕታ እዩ። ኩሉ ግዜ ገስጊስኪ፣ እናተሳእኪ ትከታተልና። ብጣዕሚ ኢና ነመስግነኪ። እዋ፣ እንታይ ደኣ ክንገብር? ቃልሲ ኢልና ሒዝናዮ እንዲና። እወ። እወ። ጽቡቕ ዲስካሽን እዩ። እንታይ ክብልሲ፣ እቲ ህዝቢታት ኩሉ ናይ ኢትዮጵያ፣ ኤርትራ፣ ኣብ ሓደ እዩ ዘሎ። ካብ ብዙሕ ቦታታት ንሰምዖ። ኣብ ፌስቡከይ ፖስት ዝገበርኩ ኣሎ፣ ኢትዮጵያውያን ወፂኦም ዝዛረብዎ። ፈቲና ጸሊና ኤርትራ በቃ ሶቨረን ኔሽን እያ ዝብሉ፣ ሓንቲ ጓል ኣንስተይቲ ዝተዛረበቶ ፖስት ገይረ ኣለኹ ፌስቡክ፣ ኣብ ናተይ ኢላቶም፣ ንስኹም እቲኦም ተጋሩኹም ተዕገርግሩ ዘለኹም ኢላቶም። እንኳን ሎሚ ኤርትራ ወርቂ ሃልይዋስ ምንም ዘይብሎም ከለዉ ብሕውነት ንፍቕሪ ኢልና ብሓንሳእ ክንኮ ዝደለና ኣይኮነን። እዚ ኩሉ መስዋእቲ ኮይኑ ሕጂ ኪዱ ንስኹም እንተደሊኹም ድላይኩም ግበሩ ግደፉና ኢላ ኣብቲ ናተይ ክስታይ ኣሎ። ህዝቢ ትግራይ ከዓ ከምኡ። ብዙሕ ቦታታት ዲስካሽን ዝረእኽዎ ኣብ ፌስቡክ ገለ መለ ኣነም፣ ኣብ ዝሓለፈ ዝለቐቅኮ ፌስቡክ እውን፣ ሜንሽን ገይረዮ። ህዝቢ ትግራይ ኩሉ ፈቲና ጸሊእና ኤርትራ ሕጂ፣ ሃገር እያ እዩ ዝብል። እወ፣ እወ። ጸገም ዘሎ እቲኦም ኤሊት እዮም፣ ከምቲ የስ። ዝበልኩምዎ ማለት እዩ። ሕጂ ንሕና እንታይ ክንገብር ኣለና እንድሕር ኢልና ከዓ፣ ህዝቢ ንህዝቢ ክንመያየጥ ኣለና። የፕ። ኣብ ትዊተር፣ ኣብ ዝኾነ፣ መብዛሕትኡ ሶሻል ሚድያ እንዳገበርና ብዝኾነ ኩላህና በብወገንና ምስ ህዝቢ ክንመያየጥ ክንክእል ኣለና። ብዙሕ ትዊት ዝገበርኮ ነይሩ የስ። ዝሓለፈ ሰሙናት። ሕጂ ንሕና ከም ህዝቢ ንመያየጥ። እቲኦም እዚ ናይ ሕጊ ዘጽንዑ ኤርትራውያን ገለ መለ ሓደ ነይሩ ሓውና ካብ ስዊድን ዝድውል ዓወት? ተኽለ ዓወት? ዝክሮ ትኸውን ኢኻ። ዓወት ሽሙ? መስለኒ። ተኽለ ዝክሮ ኸውን እዩ፣ ምኽንያቱ ኣብ ሬድዮ፣ ኤርትራ እንዳኣተወ ብዙሕ ይዛረብ ነይሩ፣ ይፍትን ነይሩ። ኤኒወይ፣ ናይ ክስታይ፣ ሎየር እዩ። ኣለዉ ምሁራን ኤርትራውያን ኣብቲ ሞያ ዘለዉ፣ እሶም ከዓ በቲ ሕጋዊ ነገር ከዓ ክገብርዎ ዝኽእሉ ከዓ እሳቶም ይገብሩ። ሕጂ፣ ኣቶ ዶክተር ሳላሕ ሓንቲ ሕቶ ዘለሃኒ፣ ሶፍት ኣፕሮች ሞር ዳንጀረስ ደልካ ሓቂ? እወ። እወ፣ እወ። Why is dangerous? ሶፍት ኣፕሮች ምሽ ዝኽሳይ ንብሎ ዘለና እዚ ሓቂ? ከምዚ ሄድና ህዝቢ ንህዝቢ፣ ንማየጥ ዘይኮነን። So, why is it dangerous? I don't understand that. ፖለቲካዊ ኦኬ፣ ኦኬ። ጉዳይ ኣብ ክንዲ ብረታዊ ጎንፂ ማለት እዩ። ባዕሉ ደኣ የብርሃልክ እምበር። ኦኬ፣ መልሰላ እስኪ። What do you mean? እወ፣ እወ፣ ጽቡቕ ኣላ። እወ። ኣነ፣ ሶፍት ኣፕሮች between people to people ኣይኮንኩን ዝብሎ ዝነበርኩ። እቲ ናይ ኣገባብ ናይ እዚ ዶክተር ኣብይ ኣሕመድ ጽቡቕ እናተዛረበ፣ ፒስ እናበለ፣ ኩላትና ብሓንሳብ ክንምዕብል እናበለ፣ ከምኡ ድማ እዚ ኢሳያስ ነቲ ህዝቢ እና እንታይ ኢኻ እዚ ንሪኦ ዘለና፣ ጨኪንዎ፣ ኩሉ ኣብኡ እየ ዝዛረብ፣ ኣብቲ ናይ ፖለቲካ እዩ። ግን ኣብቲ ናይ ህዝቢ፣ ኦፍ ኮርስ፣ እታ ንስኺ ትብላ ዘለኺ፣ ህዝቢ ምስ ህዝቢ ዳያሎግ፣ እሳ ጽብቕቲ እያ፣ እወ። ፖለቲካዊ ሰላሕታ ሕማም ኢለ ክሓልፎ ክእል ኣነ። ሶፍት ኣፕ። እወ፣ ኣብ ስለ ዝገብርዎ ዘሎ ካብ ግልፂ ስለ ዘይንፈልጦ። እወ፣ እቲኣ ፍረወይኒ ሓብተይ፣ እንታይ መስለኪ፣ እቲኦም ኢሊት ዝበልክዮም፣ እሶም ዝዝንዝርዎ ዘለዉ ፖለቲካዊ ፕሮፓጋንዳ ንዑ እዩ ሰላሕ፣ በዚ ተረዳእኒ፣ ሶፍት ኣፕሮች ትበሎ ማለት በዓል ኣብይ ኤን ካምፓኒ፣ እቶም ኢሊትስ ናይ መቐለ፣ እቲ ህዝቢ ዶ ኣይኮነ፣ ህዝቢ ትግራይ ከም ዝበልክዮ እዩ። ጽቡቕ መርገጽ ኣለዎ። ህዝቢ ናብ ህዝቢ ኢትዮጵያ ዘሎ፣ ህዝቢ ኣምሓራ ድዩ፣ ህዝቢ ኦሮሞ እውን፣ እቲ ተራ ህዝቢ ይዛረብ እዩ ዘሎ፣ ሓቂ እዩ ዝዛረብ ዘሎ። እቶም ኢሊትስ ማለት እዩ። እዎ። ሕጂ እታ ካልእ ነጥቢ ክብላ ደልየ ዘለኹ ድማ እዚ ብዛዕባ እንታይ ክንገብር ኣለና ንብሎ ዘለና፣ ጸገምና ከምቲ ህዝቢ ኤርትራ ኣብ ውሽጢ ዓቢስዎ ዘሎ ኣብ ደገ ነጻ ኮይና ንኸይንዛረብ ወይ ፍረ ኮይና ንኸይንማየጥ ዓብስና እዮም ዘሎ። ሓደ እሱ ጸገም ኣለና። ንኣብነት ኣነ ሕጂ ኣብ ፌስቡክ ብዙሕ እዮም ክሳይ ዝገብሩኒ። እዚ ኣምሓረሽ ኢላ ፌስቡክ ካብ ዝቆጽርዋ ኢሚዲየትሊ ንሳ ክትኣቱን እቲ ፌስቡክ ናተይ ንሓንሳእ እንታይ ኢኻ ትብሎ፣ ፖርቹጊዝ ቋንቋ ግብሩ ንሓንሳእ ንዕርዮ ስኢልና እንዳኣተና ነስተኻኽሎ፣ ብሎክ ክገብሩኻ ገለ መለታት ነፃ ኮንካ ኣብቲ ፌስቡክ ምስ ዝኾነ ሰብ ከይትዝርግሖ፣ ትዝርግሖ ሊሚት ይገብሩኻ እዮም፣ ኮንትሮል ይገብርዎ እዮም ፌስቡክ። ብዙሕ ጸገም ኣለና ማለት እዩ። ሕጂ ሲ፣ እንታይ ከዓ ኮይንና ጸኒሕና? ተገሪህና፣ ምንም ንፈልጦ ነገር ኣይነበረን። ግን ንብዙሕ ዓመታት ዘዳለዎም፣ ዝገበርዎ ድሕሪ ይኣክል፣ እዚኦም ጸገም ኮይኖም፣ ዕንቅፋት ኮይኖም ማለት እዩ። እምበር እሶም ንጹሃን ነይሮም ተዝኾኑ ከዓ፣ ጽቡቕ ተኣኻኺብና ክንከይድ ምሃለና፣ እንዳቐጸልና ምሃለና። ሕጂ ነዚኦም እንዳመመኻ፣ ነዚኦም እንዳፈለኻ፣ ከመይ ጌርካ እቲ ቁኑዕ ጽሩይ ተቓላሳይ ህዝቢ ብሓንሳእ ተምጽኦ? ኣቶ ዘርኡ፣ እዚኣ መጽሓፍካ ሲ ኣብቲ መእተዊ ኣንቢብያ ሲ ምስጋና ንበዓልቲ ቤትካ ዝጸሓፍካላ ዝበለትካ ሲ፣ እወ። እሳ እታ ኩሉ ሻዕ ኣነ ከዓ ዝብላ፣ እታ ኩሉ ሻዕ ዝጽሕፋ ብዙሕ ሲ፣ እዚ ክትጾሮም ዘይግቡእኻ ሰባት፣ እወ። ሰባትን ሓሳባትን ተጻዊርካ ክትከይድ ትጽዕር፣ ዝጓሓፍ ክትጉሕፍ ይግባኣካ። በቃ እዚኣ እያ ኣነ ከዓ ኩሉ ሻዕ ዘብላ። ናይ ደቂ ኣንስትዮ we have intuition ና ፍልይ ዝበለ ይመስለኒ። ያ። እዚኣ ከዓ ንሕና ንኩሉ እያ። እ? ሕጂ እውን እዚኣ ከዓ ክንገብራ ኣለና ማለት እዩ። ምክንያቱ ዝሓለፈ ሰሙን ከዓ እንታይ ኢልኩም ሲ ስቕታ ሃስዩና ትብሉ ነርኩም። ሕጂ እምበር ክንገብራ ዘለና ክንመምዮም ኣለና። እቶም ብሓንሳእ መፂና ንስራሕ፣ ንተኣከብ፣ ሲቪል ድዩ፣ እንታይ ድዩ፣ እንታይ ድዩ ኢልኩም ጽቡቕ ምእካብ ግን እንዳመምኻ ክጓሓፍ ደሎ ከም ዝዓል ሸይጥካ ዝበለጽካ እንተጓሓፍ ጓሓፍካ እዩ እምበር ኩሉ ኻ ጸላኢኻ ኣሎ፣ ክዕንቅፈካ ደሎ ኣሎ። ብሕልፊ ንሕና ኤርትራውያን፣ ብዙሕ ተመኪርና ኢና። እዚ እዩ ዝሕት መሊስና ደሎ። ሓንቲ እዚኣ እንዳጻረና ክንከይድ ስለ ዘለና። ካልኣይቲ ዶክተር ሳልሕ፣ ሓደ ሓደ ግዜ ኣነን ንስኻን ቁሩብ ዝፈላለ ነጥብታት ትሕት ኢሉ ኣሎ፣ which is no ክኸውን ኣለዎ። Doesn't mean Yeah. ከመይ ትሰማዕ ኣለካ ኩሉ ሻዕ ማለት ኣይኮነን። ሕጂ፣ እዚኣ ዝበልካያ፣ ሚድያታት ብሓንሳእ ዘይመፁ፣ ብሓንሳእ ኮይኖም ዘይሰርሑ ኣድማዕቲ ኣለዉ ኢልካ። ንሕና ግን እዋ። ብዙሓት ኣድማዕቲ ኣለዉ ክንብል ኣይንኽእልን ኢና። ኣብዚኣ ኣይንሰማዕ ኢና ኩሉ ሻዕ። ንሕና ኦኬ። ንፍንዎ ካልኦት መንእሰያት ድፍንዎ ኣብዚኣ ስለ ንፈላለ፣ ሕጂ እዚኦም ከምዞም ናይ ኣክልን ናይ ሚድያን እንዳፈላለና፣ anyway፣ ብዝኾነ፣ እታ ቀንዲ ፖይንት እዚኣ በዓልቲ ቤትካ ዝበለታ ኣቶ ዘርኡ፣ እታ ኣነ ዝብላ እዚኣ እንድሕሪ እዚ ነሚና ጽቡቕ ክንከይድ ንኽእል ኢና። ሶ ጽቡቕ ቅነ ግበረልና። ዘረባ ኣብዚሐ። Thank you. ላ፣ ላ፣ ገረም። Thank you. ኦኬ፣ ንቐጽል እስኪ ኣብ ርእይቶ ፍሮይኒ። ካሊእ እውን ድሕሪኡ ናብታ ካልኣይቲ ክፋል ናይ ሕቶ። ዶክተር ክንኣቱ ኢና። እወ፣ ኣብታ ናይ ፍረወይኒ ኣነ እንታይ ሽሙ ስትሮንግ ሚድያ ኩሎም ብሓንሳብ ክሰርሑ ኣይፅበይን እየ። ምክንያቱ ብዙሕ ፐርሰናል ኢሹስ እውን ኣሎ። ከምኡ ይኮነን እቲ ሳጀሽን ናተይ። ኩሎም ንበበይኖም እዮም ዝሰርሑ ዘለዉ፣ ንፈልጦም ኢና። ኣድማዒ ዝኾነ ሚድያ ኣሎ፣ no doubt about that። ኣሰና ኣሎ፣ እንታይ ኢኻ ትብሎ እዚ፣ እንታይ እታ ካልኣይቲ ናይ ፋኑስ ዓዋቴ.com ኣሎ። ካብዚ ንሕና ካብ ኣውስትራልያ ዖና ኣለና፣ ነዊሕ ግዜ ዝቃለሱ ዝነበሩ። To be honest with you፣ ብዙሕ ስራሕ ገይሮም። ሓንሳብ እቶም ንሶም ዝገበርዎ ስራሕ ዝያዳ ካብቶም ናይ ፖለቲካዊ ውድባት እዩ ክብል ክኽእል። ስለዚ ሚድያ እሱ እዩ ዘለና። That's until now it's the strongest tool we have። ያኒ ሕጂ ከም ገሊኡ ከም ናይ ኣሰና ኣብ ኤርትራ ይረአ ኣሎ። እቲ ፓብሊክ ፐርሰፕሽን ይቕይር ኣሎ። ካብኡ ዝያዳ እንታይ ክንገብር? ምክንያቱ ኣብ ውሽጢ ዓድና የለናን። ክሳብ ዝዛረብ ቀጽል ዶክተር። እወ፣ ኣብ ጎረቤት ሃገር እውን ካብኡ ክንነቅል ኣይንኽእልን ኢና። ካብ ርሑቕ ዘለና ሚድያ እዩ። ስለዚ ሕቶ ይሓተተትን ርእይቶ እያ ነይራ መስለኒ። መን ክብል እሞ ኣቲኻ ዘለኻ? ሄሎ፣ ሄሎ፣ መን ክብል ኣብ መስመር ኣቲኻ ዘላ? ኦኬ፣ ቀጽል ዶክተር። እወ፣ ስለዚ ኣነ እንታይ ማለት እየ፣ ብሓንሳብ ሓደ ቲም ኮይኖም ይስርሑ እብል የለኹ፣ ከምኡ እብል የለኹን። ግን እንታይ ኣትሊስት ኮፍ ኢሎም ኣብ ሓደ እንታይ ሽሙ ኤርያ እዮም ዝሰርሑ ዘለዉ። ከምዚ ኮፍ ኢልካ፣ ምክንያቱ ንሕና ከምዚ ፕራይቨት ሚድያ ኣይኮነን። They are not competing for, I mean፣ ሕጂ ንኣብነት ኣብዚ ፕራይቨት ሚድያ እቲ ሓደ ነቲ ካልእ ክሓልፍ ይፈቱ፣ ምክንያቱ ናይ ገንዘብ ጉዳይ እዩ። ግን ኣብዚ ሕጂ ናይ ገንዘብ ጉዳይ ኣይኮነን፣ ናይ ሃገር ጉዳይ እዩ፣ ናይ ተወፋይነት እዩ። ብተወፋይነት ዝሰርሑ ዘለዉ እዮም፣ ዕላማ ዝሰርሑ ዘለዉ እዮም። ስለዚ ኣነ I don't expect እንታይ ሽሙ ውድድር ኣሎ መንጎኦም። ውድድር between individuals ክህሉ ክእል እዩ፣ ግን እቲ እንታይ ማለት እዩ ሕጂ፣ there is no reason why they can't come together and assess their work ወይ ድማ ይተሓጋገዙ። እሳ እያ እታ ነጥቢ ናተይ። I don't mean ኩሎም ብሓንሳብ ክኾኑ ኣለዎም። They will never be together። ስለዚ ከምኡ እውን እቲ ተራ ናቶም ዓብዪ እዩ፣ ኣነ ዓብዪ እዩ ዝብል ኣብዚ ዘሎ ኩነታት። ምክንያቱ ካሊእ ቱል የብልናን። ኣበይ ኣለና? ቀደም ኣብ ቁሩብ ኣብ ኢትዮጵያ ነይሮም እቶም ተቃወሞ ደንበ፣ ደንበ ግን ኣብኡ እውን ኮይኖም ሓንቲ ገብሩ ይነበሩ። ሄሎ፣ መስመር ዘለኻ? Unnecessarily ድውል ይጠፍእ፣ ድውል ይጠፍእ። ኤኒዌይስ፣ ቀጽል ዶክተር። እወ፣ ከምኣ እያ መምህር። ሕጂ እታ ናይ ሚድያ ኣገዳሲት እያ። ኩሉ ዝብሎ ዘለኹስ ኣነ ዝያዳ ኣድማዒ ንክኸውን ሲ ብሓንሳብ ኮፍ ኢሎም እንተዝረዳድኡ፣ እቲ ናቶም ካብ ንሕድሕዶም ክመሃሩ ይኽእሉ። ከምኡ እየ ዝብል ዘለኹ። ሕጂ እታ ሳልሰይቲ ነጥቢ መምህር፣ እሳ እንታይ እቲ ፓርት ካብታ ሳልሰይቲ ነጥቢ how do we respond ትብል ተመሊሳ እያ መምህር። ለኣኑ ምክንያቱ በዝን በዝን መፅያ እንዲዮም ብዙሓት ሓቲቶም፣ መድሃነ ሓቲቱ፣ ፍረወይኒ እውን ሓቲታ ነይራ፣ ሃይለ እውን፣ I mean፣ ተኽለ እውን ተዛሪቡ ነይሩ። ግን ኣነ ሓንቲ እንታይ ክብል ደሊ ኣለኹ፣ how do we define ተመላሊስካ ትድውል ዘለኻ ዶክተር ሰላሕ ክሳዕ ዝውድእ ተጸመም። ቀጽል ዶክተር። እወ፣ እዚ ዶክተር ገብረ ማርያም ትከታተሎ ነርካ ትኸውን መምህር። እሱ እንታይ ዝብል፣ ብዙሕ እንድዩ ኣቕሪቡ። ሕጂ እንታይ ይብል ነይሩ? እቲ ውሽጣውን ግዳማውን እኩይ ተጻብኦታት ዝብል፣ ያኒ እቲ foreign and national threats to our sovereignty። እወ። እወ፣ ሕጂ ምስዚ ኣርእስቲ ናትና ዝተኣሳሰረ እዩ ማለት እዩ። ሕጂ እሱ እሱ ስለ ዝዛረብ ዘሎ ከዓ ንዓጾ ኣለዉ። ሃሎ፣ መን ኢኻ ኣብ መስመር ዘለኻ? እስኻ ትዓጾ ኣለኻ፣ ምክንያቱ እሱ እናተዛረበ ከም ምሽካ ተብሎ ኣለኻ። ንዓይ ትዓጾ ኣለኻ። I think ካብ ኤውሮጳ እዩ እዚ፣ ካብ ኤውሮጳ እዩ ዝድውለልካ ዘሎ እዚ ሰብ፣ እስከ ንስምዓዮ። ኣይሰምዖን ኣለኹ እኮ፣ ኣነ ድውል ኣለኹ፣ መን ኢኻ ብል ኣለኹ። ሃሎ። ኣነ መቃልሕ እሰምዕ ኣለኹ። እወ፣ እወ፣ መን ክብል? እሱ ምስ ወደቕ ከሎ ክቕጽል፣ ሕጂ ስቕ ኢሉ እቲ መስመር ይጽናሕ ናተይ፣ ግደፎ ንዓ። ተወልደ ዲኻ? ትሰምዓኒ ደለኻ? ተወልደ ሃብተ። እሰምዓካ፣ ከመይ ገይረ እሰምዓካ? እናተዛረብካ እንታ ዘርዓዊ። ዋ፣ መን ኢኻ እኮ ብል ኣለኹ ደጋጊመ። ክሰምዓካ ኣይጸንሐን። ሕጂ እውን መስመሩ ሕማቕ ከም ዘሎ ንገሮ ዘሩ። ተወልደ፣ መስመርካ ሕማቕ እዩ ዘሎ። መስመረይ ጽቡቕ ኣሎ፣ መስመረይ ኣይኮን ሕማቕ ዘሎ፣ ናትካ እዩ ትሑት ዘሎ ዘሩ ሓወይ። እዋ፣ ይከታተሉኻ እኮ እዮም ዘለዉ ካብ ካሊእ። ኤኒወይስ፣ ዶክተር ሰላሕ ይወድእ እሞ፣ ኣብ መስመር ጽናሕ። ሕጂ ኣብ መስመር ትጸንሕ፣ ኣነ ስቕ ኢለስ ይወድእ እኮ እብለካ ኣለኹ። ኦኬ፣ ኣይሰማዕኩኻን፣ መስመርካ ጽቡቕ የለን። ኦኬ፣ ዶክተር፣ ቀጽል። ተወልደ ሃብተ። እወ። እወ። ኸላስ፣ ኣነ እንታይ ክብል ደለየ መምህር መስለካ? እታ ሕቶ ተመሊሳ እያ ዘላ። ሕጂ ንኣብነት እቶም ካልኦት እውን ናቶም ሓሳቦም ከቕርቡ እውን ኣገዳሲ እዩ። ግን ዶክተር ገብረ ማርያም ጽቡቕ ገይሩ ተንቲንዎ እዩ። እቲ national threats and the geopolitical ይብሎ እንዶ፣ ወይ ድማ እቲ regional threat ማለት እዩ። ብዙሕ ጌርና ንሕና እውን ተዛሪብናሉ፣ ግን ንሱ ብጣዕሚ ጽዒሩ፣ ከም ብዙሕ ጽቡቕ ነጥብታት ኣቕሪቡ፣ ሰብ ኣብኡ ተመሊሱ ንዕኡ እውን ክርእዮ ኣለዎ። ምኽንያቱ ጽቡቕ ገይሩ እዩ ዝገልጾ፣ ጽቡቕ ገይሩ ተንቲንዎ እዩ፣ ብጽሑፍ እውን እዩ። It's PowerPoint presentation። ግን ኣነ ሓንቲ ነገር እንታይ ኣብኣ፣ ሓንቲ ዝደጋግማ ዝነበረ ሃገራዊ ዲሞክራሲያዊ ሓይሊ ይብል። ግን ዲፋይን ገይርዋ ኣይመስለንን። ኣብቲ መጀመርታ ኣብቲ መእተዊ ዲፋይን ኣይገበራን። I don't know, somewhere down the track ዲፋይን እንድሕር ገይርዋ፣ I'm not sure። ኣነ እሳ እንታይ ክብል፣ ሃገራዊ ሓይሊ ቁሩብ እሳ ኣሸጋሪት ኮይና ኣላ። ንዓኣስ we have to answer፣ ያኒ መልሲ ክንህባ ኣለና። መን እዮም እቶም ሃገራውያን ሓይሊ ዝበሃሉ? ኣነ በቲ ረዳድኣ ናተይ ምስዚ ዘሎ ኩነታት ኣተኣሳሲርካ ሃገራዊ ሓይሊ ዝበሃል ቤዚክሊ እቲ ኤርትራዊ ንለውጢ ዝቃለስ ዘሎ ማለት እዩ። ሓንሳብ ቁሩብ እንታይ ሽሙ ኣሎ፣ ገሊኦም ንነፍሶም ሃገራውያን ሓይሊ ይርእዩ፣ ነቶም ካልኦት ድማ ከምዚ ዘይ ሃገራውያን። እቲ ዝቃለስ ዘሎ ሰብ በብዓቕሙ ዝቃለስ ዘሎ፣ ነቲ ስርዓት ጌጋ ኣሎ ንለውጢ ኢሉ ዝቃለስ ዘሎ ሰብ ወይ ድማ ጉጅለ ኩሉ፣ እዚ ኣነ ከም ሃገራዊ ሓይሊ ይርእዮ። እዚ ኩሎም ብዝተኻእለ መጠን ክንጸጉ የብሎምን። ያኒ እቲ we shouldn't single out one group for whatever reason። ከምቲ ቅድሚ ሕጂ ንብሎ ዝነበርና unity in diversity ማለት እዩ። ምኽንያቱ ሃገራውያን እዮም፣ ብናይ ልኡላውነት ኤርትራ ዝኣምኑ እዮም። በቲ ዝዓገብሉ ይሰርሑ ኣለዉ ማለት እዩ። ንዓስ ደጋጊምና ክንዛረበላ ኣለና። ምኽንያቱ ኩሉ ግዜ ሽግር ትፈጥረልና ነይራ። ገሊኦም እንታይ ይብሉ እዚኦም፣ ኩሎም ኣብ ተቃውሞ ደንበ እንከለውስ ንሕድሕዶም ኣይተሓጋገዙን እዮም። On the contrary, they reject one another። ምኽንያቱ እቲ ሓደ ብዝያዳ ሃገራዊ ከምኡ ይቐርብ ነፍሱ። እሳ ክንዕርያ ኣለና። ኣነ እቲ ዴፊኒሽን ከመይ ይርእዮ፣ ዝኾነ ሰብ or individuals, groups, political organizations ንለውጢ ዝቃለሱ ዘለውስ ሃገራውያን እዮም፣ ግን ክእከቡ ኣለዎም። መታን ክረዳድኡ ክእከቡ ኣለዎም፣ ክረዳድኡ ኣለዎም rather than rejecting one another። እሳ ጥራሕ ክብል ደሊ መምህር ኣነ። ጽቡቕ። ግን I recommend እቲ ናይ ዶክተር ገብረ ሰብ ተመሊሶም ክሰምዕዎ። ኣነ ጨሪሸ መምህር ኣብያ። ኦኬ። ተወልደ ኣለኻ ዶ? ኣለኹ፣ ኣለኹ። ከመይ ቀኒኻ? ሰላም፣ ሰላም፣ ከመይ ኣለኻ መምህር? መስገን ደሓን እየ። ሕጂ ክሌር ኣሎ። ኣንተ ወይ ፍጹም፣ ሕጂ ጽቡቕ ኣሎ። ኣይስምዓንን። ምኽንያቱ ወዲ እንዲ መምህር ሳልሕ፣ ኣይ ሚን ዶክተር ሳላሕ። እወ። ናትካ እውን ደሓን ኣሎ እቲ መስመር ሕጂ። ኦኬ፣ መጀመርያ ምስጋናይ ነዞም መማህራንና፣ ምኽንያቱ እቲ ሕቶ ናይ ሃገርና ሕጂ ሰባት የድልዮ ኣሎ፣ ከምዚ ንሳቶም ዘምህርዎ ዘለዉ። ዘምህሮ እንድሕር ረኺቡ ህዝቢ ኤርትራ እውን ክጭብጥ ይኽእል፣ ክወስድ ይኽእል፣ የዋህልል እዩ እውን ክብል እደፍር ማለት እየ። ስለዚ እቲ ኣርእስትታት ተቕርብዎ ዘለኹም መጀመርያ ነዚ ህሉው ኩነታት ዝምልስ ስለ ዝኾነ፣ ዕቱብ ዝኾነ ምክትታል የድልዮ ኣሎ። ይከታተሉ ከኣ ኣለዉ ሰባት፣ ብዙሓት ይከታተሉ እዮም። እቲ ዝሓድጎ ዘሎ ጽልዋ ከኣ ከቢድ ምዃኑ ከረጋግጸሎም እደሊ ነዞም መማህራንና ምእንቲ ኩሉ ሻዕ እናመጹ ከምህሩና ማለት እየ። ጽቡቕ። ሕጂ ናብቲ ነጥብታት የቐንየልና። ክኸይድ እየ። ኣብቲ ነጥብታት ዘልዐልዎ መጀመርያ ብዛዕባ ዝምድናና ምስ ኢትዮጵያ ዝብል፣ ዝምድናና ምስ ዓለም እውን ክኸውን እኮ ይኽእል እዩ። ቁሩብ እኳ ተኽለ ትንክፍ ኣቢልዎ ነይሩ። ዋይ ምስ ኢትዮጵያ ጥራሕ ስፐሲፋይ ንገብሮ? ስለምንታይ ምስ ካልኦት ከ ዘይከውን? ምኽንያቱ እቲ ዝምድና ዝበሃል ኣነ ብተረድኦይ ማለት እዩ፣ ከም ተወልደ ዝምድና ከም ሂማን ቢንግ ማለት እዩ፣ ናይ ሰብ ባህሪ፣ ናይ ሰብ ጠባይ፣ ናይ ሰብ ኣገባብ ናይ ምንባር ማለት እዩ። ምስ ዝኾነ ሰብ ዝምድና ክትገብር ግድነትካ እዩ ማለት እዩ። ንበይኑ ግን ምስ ኢትዮጵያ ጥራሕ ዝምድና ዝብል እንድሕር ደኣ ከነምጽእ ኮይንና፣ እንታይ ምእንቲ እያ ምዛ ምስ ኢትዮጵያ ትብል ዝምድናታት ናበይ ክትወስደና እያ? ብዙሕ ነገር ዘይነጸረ ነገር ኣሎ። ንኣብነት ተኽለ እንታይ ጠቒሱ ነይሩ? ኣብዚ ትግራይ ከይዶም እንታይ ይገብሩ ንሳቶም? እቶም ደቅና ሓደ ባህሊ፣ ሓደ ታሪኽ፣ ሓደ ጽልዋ፣ ሓደ ዓይነት፣ እንታይ ኢኻ ትብሎ፣ ሃይማኖት፣ ቋንቋ። ገለታት ኣለና እናተባህለ ብዙሕ ናብ ምግምጋም ነቲ ኣይደንቲቲ፣ ነቲ ኤርትራውነት ጉዳይ ዘህስስ ነገር ብዙሕ ይፍተን ኣሎ እዩ። ተጠቒሱ ነይሩ ተኽለ፣ which is ሓቁ እዩ ማለት እዩ። ሕጂ ኣነ እቲ ዝምድና ዝብሎ ኣነ ከም ተራ ሰብ፣ ዝኾነ ሰብ ምስ ሰብ እዩ ዝዛመድ። ምኽንያቱ ክምሰል ከሎስ እንታይ ይብሉ፣ ሰብ ናብ ሰቡ፣ ዝብኢ ናብ ገረቡ ይበሃል። ወዲ ሰብ ምስ ሰብ እዩ ዝምድና ዝገብር። ኤኒታይም ከኣ ምዕቡል ሰብ ከኣ ስልጡን ሰብ ማለት እዩ። ኣገባብ ኣቀራርብኡን ኣገባብ ዝምድና ኣፈጣጥርኡን እቲ ምዕቡል ዝኾነ ካልቸራሊ ፕሮግረሲቭ ዝኾነ መገዲ ገይሩ እዩ ዝዛመድ ማለት እዩ። So it could be with any band, with any nation፣ ምስ ዝኾነ ይኹን ሃገር፣ ምስ ዝኾነ ይኹን ህዝቢ ዝምድና ክፍጠር ይኽእል እዩ ማለት እዩ። ምሳና ግን እዛ ሕጂ ንጸቕጠላ ዘለና ዝምድናና እንተ ደኣ ጽቡቕን ምዕቡልን ኮይኑ ንብል ኣለና ማለት እዩ። ምስቶም ኢሊትስ ማለት እዩ። ንሕና ንዓኣቶም ኣዕጊብና፣ ንዓኣቶም ኣረዲእና፣ ናብቲ ጉዳይና ናይ መሰል ክኣምኑልና ድዩ እቲ ሕቶ፣ ወይስ እሳቶም ንገዛእ ርእሶም እቲ ምሳና ዝገብርዎ ዝምድና ኣዝዩ ነጺርልና ኣሎ ማለት እዩ። እንታይ ከም ዝደለዩ ንዓና ንመሰልናን ንኹንነትናን ኣሚኖም እዮም ዝገብርዎ ዘለዉ እቲ ዝምድና ክብል ዝደፍር ኣነ ማለት እየ። ንኣብነት ዶክተር ሳልሕ እንታይ ኢሉሲ፣ ኣብ ንሕና ዘለናዮ ቦታ ኣውስትራልያ ማለት እዩ፣ ምስቶም ሰባት ክሳብ ንግዲ እውን ብሓንሳእ ኮይንና ንሰርሕ ኢና ኢሉ። እዚ ፐርሰናል ዝምድና፣ ፐርሰናል ዝምድና ኣብ ረብሓ ዝተመርኮሰ እዩ። Had you raised፣ ንዶክተር ሰላሕ ክብሎ ዝደሊ፣ ብዛዕባ እዛ ሕቶናን መሰልናን ትብል እዛ ናይ ሃገርና ኣልዒልካሎም ዶ ትፈልጥ? So that ክትፈልጥ እቲ ዝምድናኦምን እቲ ናይ ንግዲ በጺሑ ዘሎ ጽቡቕ ርኽክባትኩምን ብልክዕ ነቲ ንስኻ ትደልዮን ነቲ ከም ሰብ መጠን፣ ከም ኤርትራዊ መጠን ሕቶ ሃገርካን ሕቶ ህዝብኻን ክምለስ ኣለዎ ዝብል ከኣ ኣጀንዳ ኣልዒልካ ክትካታዕ ከለኻን ክትዘራረብ ከለኻን ዝጥረ ዝምድና ክንደይ ዝኣክል ልሙጽ ክኸውን ይኽእል ወይ ክንደይ ዝኣክል ቅቡል ክኸውን ይኽእል ኢልኩም ከትግምግሙ ዶ? ሕራይ እቲ ዝምድና ንግበሮ እሞ ንሕና ሜይንሊ ኣበይ ኢና ንኸይድ? ሜይንሊ ንሕና ንኸይድ ኣብ ኢሹ ናህና ኢና፣ ኣብ ጉዳይና ኢና። ይኣኽለና ምስ ዝኾነ ይኹን ዓለም ዝምድና ይኹን ምስ ዝኾነ ይኹን ዓለም ክንለማመድን ክንመጻደቕን በዚሕና። ንዓና ዝኸውን ጥቕሚ ከኣ ስጋዕ ሕጂ ኣይረኸብናን ዘለና ማለት እዩ። ስለ ዝኾነ how precise are we እቲ ዝምድና ንብሎ ዘለና ኣብ ናይ ሃገራዊ ውሽጥና፣ ውሽጣዊ ጉዳይና ማለት እቲ ዝለዓለ እጃምና፣ ዝለዓለ ኣጀንዳና ህዝቢ ኤርትራ ነጻ ኮይኑን ሓራ ኮይኑን ክሰርሖ ዘለዎ ጉዳይ ምስ ሓራ ምስ ኮነ ከኣ ዝግበር ዝምድና that is normal ማለት እዩ። ኖርማል እዩ። ንሕና ግን ገና ሕጂ ኣብቲ ናህና መንነትና ጠፊኡን ሃሲሱን ብዘይ ወዲ ሃገር ከኣ ንግዛእ ዘለና ከምቲ መድሃኔ ዝሓተቶ እዩ። ንግዛእ ዘለና ኣዚና ኣዚና ክንፈልዮ ዘይከኣልና ዝደናገር ዘሎ ሕብረተሰብ ፈጢርና ኣለና ማለት እዩ። እዚ ሕብረተሰብ እዚ ካብቲ ነጻ ዝኾነ ኣረኣእያ ከነውጽኦ እንተ ደኣ ኮይንና፣ ካብ ነጻ ዝኾነ ስኽፍታታት ክወጽእ እንተ ደኣ ኮይኑ፣ ነዚ ስኽፍታ እዚ ከልግሰሉ ዝኽእል ከምዚ ትማሊ ኣስመራ ኣብይ ምስ መጸ ተደሚርና ኢና፣ ፍቕሪ ይስዕረልና እዩ እናበሉ ኩሎም ዝኸዱ፣ የት ከኣ እቲ ህዝቢ እንታይ ይብል ኣሎ? እቲ ህዝቢ እውን ገለገለ ኣብዝሑ ተበልና እኳ ተጋገና ኣይመስለንን። እንታይ ይብል? ምስኦም ይሕሸና ይኣኺ ድብል እውን መሊኡ ኣሎ። ሕጂ ምስዚ ድማ ጻድቕ ዶ መሲሉ ኣይስምዓኩምን እቲ ዝምድና ንብሎ ዘለና? ኣብ ምልዕዓል ናትና ኸ መልክዑ ተቐይርናሉ ዶ ኣይምሓሸን? ንኣብነት እዛ ሓብትና ፍረወይኒ ትብል ትዛረብ ዝጸንሐት ትውስኖ ነይራ ነዚ ነገር እዚ፣ which is ሓቃ ማለት እዩ። ኣነ ምስ ኣብ ጎና ኣለኹ። ትፈልዮ ነይራ። እቲ ዝምድና ክሳብ ክንደይ ዝኣክል እዩ ኣብ ኣገልግሎት ንዓና ክውዕል ዝኽእል ብዝብል እያ ተቕርቦ ነይራ ማለት እዩ። ምስ ንዓና ክጠቕመና ዝኽእል፣ ምስቲ ስትራቴጂካዊ ሕቶና ክምልሸልና ዝኽእል እዩ ዝብል ዘሎ ማለት እየ። So, let's be so precise. ኣዚና ዝተወሰነ መርገጽ ዘለዎ ዓይነት መግለጺታት እናገበርና ከኣ እቲ ምልዕዓላትና ተንቕጽሎስ ክንደይ ምሓሸ ኮይኑ እየ ዝረኽቦ ዘለኹ ማለት እየ። ካልእ ኣብዚ ናይ ሃገራዊ ጥርናፈ ዝብል ወይ ከኣ ሃገራዊ ዲሞክራሲያዊ ጥርናፈ ዝብል ናይ ዶክተር ዘቕረብካዮ ዶክተር ማለት እዩ። እቲ ገድሊ ኮለና ሃገራዊ ዲሞክራሲያዊ ገድሊ እንዲ ነይሩ፣ ኩሉ ሃገራዊ ኣብ ረብሓ ናጽነት ዘለዎ፣ ኩሉ እቲ ዲሞክራሲያዊ ከኣ ነቲ ናይ ቃልሲ ኣመራርሓ ወይ ከኣ መሪሕ ተርኡ ክዋስኣሉ ዝኽእል ከኣ ተጠርኒፍና ነርና ማለት እዩ። Which was ዝንቀፍ ኣይነበረን ማለት እዩ። ናይ ኣገባብ ናይ ኣጠራንፋና ዝነበረ። ሕጂ እውን እንተኾነ ኣብ ሓርነት ኣይኮንናን ዘለና ንሕና። እታ ሃገራዊ ናጽነትና እውን እኮ የላን ዳርጋ ሕጂ ምሳና። ምስ ኤርትራውያን የላን። It's declared። ንኣብነት እንታይ ኢልካ ነርካ ዶክተር ሲ? ብሕጊ ዘስመርናላ ልኡላዊት ሃገር ኣላሃና ኢልካ። ኣበይ ኣላ? እዛ ልኡላዊት ሃገር እዚኣ እውን እኮ ቅድሚ ሕጂ ኣብ ግዜ ፈደረሽን፣ ብፈደረሽን ግዜ ከላ ኤርትራ እያ ነይራ። ኤርትራን ኢትዮጵያን ፈደረሽን ገይሮም ተባሂሉ። Which is ኤርትራ ሃገር፣ እቲኦም እውን ከም ሃገር ማለት እዩ። ግን ኣብኣ ኮላ ሸተት ኢላ ከይዳ ተሸይጣ ማለት እዩ። ናብዚ ኩሉ መስዋእትን ናብዚ ኩሉ ሽግራትን ከኣ ኣትያትና። ሕጂ እውን እንተኾነ እዛ ልኡላውነት ትበሃል ዘላ እዚኣ ሕጂ ትማሊ እውን ሓደ ኣብ ናይ ፓልቶክ ዝሰማዕክዎ ማንም ዝትንክፈና የለን፣ ምኽንያቱ ሕጋዊ ኣገባብ ወዲእና ኢና ወይ ከኣ ኣስሚርናሉ ኢና ዝብል ዘረባታት ይመጽእ ኣሎ። ተሓላቒ ዘይብሉ እሞ ሕጋዊ ነገር እኮ ጠጠው ኣይብልን፣ ይኸይድ ይስረቕ። ገዛ እውን እኮ ተደይ ዓጺኻ ይስረቐካ እዩ። መሰልካ ንስኻ እውን ባዕልኻ ተደይ ተኻላኺልካ እውን ክትዋረድ ክትስረቕ ትኽእል ኢኻ። So እቲ ንሕና ክሳብ ዘየስመርናሉ ግዜ፣ ክሳብ ዘየጽደቕናዮ ግዜ፣ ክሳብ ዘይሓለናዮ ኣብ ኢድና ተቖጻጺርና ከኣ ናህና ፓርላማ ክሳብ ዘይገበርና፣ ናህና ስርዓት ክሳብ ዘይተኸልና፣ እዚ ሕጂ ሕጋዊ ተወሰኖ ብፈደረሽን እንታይ ረፈረንደም፣ I don't think it will be fruitful። ሓደ ኣገዳስን ወሳንን ኮይኑ ንዓና ኣፍ ልብና ነፊሕና ልኡላዊት ሃገር እያ ክንብለና ዝኽእል መሲሉ ኣይረኣየንን ንዓይ ማለት እየ። ስለዚ ኣብ ቀጻሊ ክሓትት እየ። ሕጂ ንግዚኡ እዚኣ ኣብርሁልና እስኪ እዚኤን ኣብርሁልና። የቐንየለይ መምህር ዘሩ። ወዲኤ ኣለኹ። የቐንየልና ተወልደ ከምቲ ኩሉ ግዜ። ራይት። ሄሎ፣ መን እየ ክብል? ዶክተር ተዛረብ እስኪ። ተወልደ ርእይቶታት ይብሎ። ብዙሕ ነጥብታት እዩ ኣምጺኡ ተወልደ። ኣብታ ናይ ዝምድና ምስ ኣህዛብ፣ ንሕና ዝምድና ናትና ምስ ኢትዮጵያ ጥራሕ ክኸውን ኣለዎ። ከምኡ እኮ፣ ኣነ ምስ ኢትዮጵያ ጥራሕ ጠቂሰ፣ ግን ተኽለ እውን ኣስፊሕዎ እዩ፣ ምስ ኩሉ ጎረባብቲ ኢሉ። ኣነ ናይ ኢትዮጵያ ጥራሕ ንምንታይ ጠቂሰ? ምኽንያቱ ክሳብ ሕጂ እቲ ሽግር ናትና ምስ ኢትዮጵያ እዩ ዘሎ። ሱዳን ነቲ ልኡላውነት ናይ ኤርትራ፣ they never talk about it. يعني, they have never been a threat to us. ሕጂ እቲ ብሩህ እዩ፣ ምስቲ ርእስቲ ዝተኣሳሰረ ማለት እዩ። እንተዘይኮነ ደኣ ጎረባብትኻ ሓሊፍካ ምስ ካልኦት ኣህዛብ እውን ዝምድና ክትገብር ኢኻ። This is the logical። ግን ኣነ ምስቲ ናይቲ ርእስቲ ዘሎ፣ ኢትዮጵያ እንድያ ኩሉ ግዜ ሽግር ትፈጥር ኣላ። ብኡ ኣተኣሳሲረ ማለት እዩ። ኣብታ ናይ definition of ልኡላውነት፣ I think ምስ ተወልደ ፍልልይ የብልናን። ምሽ ኣነ እውን ሜንሽን ገይረ ነይረ። እንታይ ማለት እዩ sovereignty? Sovereignty ማለት ህዝቢ ኮንትሮል ኣለዎ ኣብ ዓበይቲ ውሳኔታት፣ ከምኡ እንዲና ንብል ጸኒሕና። ወከልቲ ናይ ህዝቢ ኣለዉ። ወከልቲ ናይ ህዝቢ እንታይ ማለት እዩ? ናሽናል ፓርላመንት ኣሎ ማለት እዩ። እዚ ኩሉ ስለ ዘየለ፣ ንሕና ስቲል እቲ ሶቨረንቲ ናትና ኣብ ኢድና ኣይኮነን። ብኡ ከዓ እንድዩ ከም ድላዩ ዝገብር ዘሎ እዚ ዲክታቶርያዊ ስርዓት። እወ፣ ህዝቢ ስለዚ፣ ዝቆጻጸሮ ስርዓት ስለ ዘይኮነ እዩ። እወ፣ በቲ ኢንተርናሽናል ሎ ኤርትራ ሶቨረን ኔሽን ፍልጥቲ እያ። This is true። እሱ እኮ እዮም ዝብሉ ዘለዉ እቶም ኣብቲ ናይ ባልቶ ገለ ዝበሮ እንታይ ማለት እዩ? እቶም ኣብኡ ዝብሉ ዘለዉ፣ I think logically what it means, we have a sovereign nation, which was, I mean, recognized internationally by the international community. ግን still under threat because of two factors። ሓደ እቲ ናትና፣ እቲ ውሽጣዊ ኩነታት ናትና፣ which is really እሱ እቲ ዝያዳ ወሳኒ dangerous። እወ። ንሱ ድማ፣ እቲ ጎረቤትና ድማ፣ እቲ ንሕና ድኹማት ስለ ዝርእየና ዘሎ፣ ብሕጊ ንምራሕ የለናን። Well, it's appealing for them to do something። እሱ ማለት እዩ። ኣብታ እታ ሕቶ፣ ጽቡቕቲ ሕቶ ሓቲቱ፣ ምስ ኢትዮጵያውያን ናይ ንግድ ዝምድና ኣለና ገለ ኢልካ ኢሉ። ኣነ፣ to be honest with you፣ ኣነ ይሓተትኩ። I never discuss with them about their view about Eritrean independence ገለ መለ። ውሳ ጽቡቕቲ ነጥቢ እያ ዘምጽኣ፣ ግን ከምቲ እቲ ዝብሎ ዝነበርኩስ ንሕናስ ከም ህዝቢ ንህዝቢ ብዙሕ ግርጭት የብልናን። እሱ እየ ዝብል ዝነበርኩ፣ ግን ፖለቲካዊ ሕቶ ኣይነበረን። ብኡ እንድየ ኣነ ነጺረ እንድየ። ኣብታ ቀዳመይቲ ፖይንት፣ ቅድሚ እቲ ፖለቲካ ንኣቱስ ከም ህዝቢስ ክንዛመድ ንኽእል ዲና? ብሓንሳብ ክንነብር ንኽእል ዲና? ከምኡ እዩ ዝነበረ። ግን እቲ ምስ ፖለቲካዊ ዝተኣሳሰረ ፖለቲካዊ ሕቶ ኣይነበረን። ፖለቲካዊ ሕቶ ኣይኮነን። ከምኣ ክብል ይፈቱ። ካብ ተኽለ ንስማዕ መምህር። ኦኬ፣ ተኽለ። እወ፣ ኖ፣ ኖ፣ ኣነ ጽቡቕ ገይሩ ዶክተር ሰላሕ እውን መሊስዎ እንድዩ። ቅድም የቐንየልና ኣነ ተወልደ ሃብተ፣ ጽቡቕ ነጥብታት ኣልዒሉ። ኣነ እቲ መልሲ ዶክተር ሰላሕ ዝበሎ ይሰማማዕ። እታ መጀመርያ ነጥቢ ዘልዓልናያ ሲ ርኽክባትና ከመይ ይመስል? ሓርፋፍ ርኽክብ ኣሎ ድዩ ኣብ መንጎ ኤርትራውያንን ኢትዮጵያን? ንኢትዮጵያ ዘተኮርናሉ ከዓ ምኽንያቱ እቲ ወስታታት ዝመፀና ዘሎ ናይ ፕሮፓጋንዳ ኹን ዋላ እቲ ሶፍት ኣፕሮች ሲ ከምዚ ዶክተር ሰላሕ ዝበሎ ብኢትዮጵያዊ ሸነኽ ስለ ዝመፁ ዘሎ እዩ እምበር፣ ሓቁ እዩ ተወልደ፣ ምስ ሙሉእ ህዝቢ ዓለም ርኽክብ ክንገብር፣ ፅቡቕ ስምምዕ ክንገብር እዩ ዝግባኣና። ንኢትዮጵያ ጥራሕ ክንሓፅሮ ማለት ኣይኮነን። ግን እቲ ምምፅኡ ሲ ምስቲ ልኡላውነትና ክስታይ ዝገብር ዘሎ፣ ዝህድድ ዘሎ ሸነኽ ብኡ ስለ ዝመፀ እዩ ማለት እዩ። ዝሰማማዓላ እየ 100 ካብ 100። ካልእ እንታይ እያ፣ እታ ዶክተር ሰላሕ እውን ፅቡቕ ገይሩ ክስታይ ዝገበራ፣ ንሕና ኣብዚ እዋን እዚ፣ እቲ ዶክተር ሰላሕ እውን ኣብ መእተዊ ኢልዋ እንድዩ፣ ንሃገራውነትና፣ ንልኡላውነትና ኣብ ሓደጋ ዘእቱ ዘሎ እቲ ኣብ ውሽጢ ኤርትራ ዘሎ ስርዓት እዩ ብቀዳምነት። ምኽንያቱ ዘይሃገራዊ ሓይሊ እዩ ምሽልናዮ። ሕጂ እዚ ኣብ ሃገርና ሕጊ ስለ ዘየለ፣ ፓርላማ እውን ንሕና ህዝቢ ኤርትራ ዝውንኖ ፓርላማ ስለ ዘየለ፣ ኣብ ሓደጋ የእትወና ኣሎ ኢልና። ስለዚ ኣብዚ ዋላ ሓንቲ ፍልልይ የለን ማለት እዩ። ካልእ እቲኣ ተወልደ ክስታይ ዝበላ፣ እቲ ሓርፋፍ ርኽክብ የብልናን ንኽንብል ኢና ኣምፂናዮ። እቲ ናይ ንግዲ ድዩ፣ ናይ ዋላ ብሓንሳእ ከም ንነብር፣ ዋላ ኣብ ስደት ሲ ባእሲ ይነበረናን ምስ ኢትዮጵያውያን ንኽንብል ኢና። ቅርሕንቲ የለን ኣብ መንጎ እቲ ህዝቢ ንኽንብል ኢና። እቶም ኤሊትስ ዝፈጥርዎ ኣብቲ ፖለቲካ ግን ሽግራት ከም ዘምፅእ ንኽንብል ዘምፃናዮ ክስታይ እዩ። እዚ ኦቨርቪው እዩ እምበር፣ ክህልዉ ይኽእሉ እዮም ኢትዮጵያውያን ብነፃነት ናይ ኤርትራ ደይኣምኑ፣ ግን ብዙሓት ከዓ ናፅነት ናይ ኤርትራ ደኣምኑ ከዓ ንሰምዖም ኢና ማለት እዩ። እቲ ሶሻል ሚድያ ዋላ ብውልቀ ሰብ ክነዕልሎም ከለና ከዓ ፅቡቕ ርእይቶታት ዘለዎም ሰባት ኣለዉ ማለት እዩ ብዙሓት። ሕጅስ ከምዚአን ይመስላ። መስመር ካልእ ዘለኻ ሓንሳብ ዶ ክትፅበዮ ንተኽለ? ቀፅል ተኽለ። ክቐፅል ድየ ኣነ መምህር? እዋ፣ እዋ፣ ቀፅል። ካልኣይቲ ኣብቲኣ ዓንተቦይ ዶክተር ሰላሕ እውን ፖዝ ክስታይ ዘቐመጣ ሕቶ፣ ካልእ ኣብቲ ፖለቲካና ክትንፅር ዘለዋ። ንሕና ኣብ ጠንቅን ኩነታትን፣ ኣብ ጠንቅን ኩነታትን ናይዚ ዘለናዮ ሽግር ሓባራዊ መግለፂ ክህልወና ኣለዎ። ምኽንያቱ ገለ ገለ ሰባት ንኣብነት ዋላ ክስታይ ንብሎም ፍሪንጅ ፖለቲክስ ገለ ዋላ ንበሎ እምበር፣ ገሊኦም ሕጂ ንኣብነት ክትንትኑ ከለዉ ንኤርትራውነት ከም ጸገም ከም ዝኾነ ገይሮም ዝትንትኑ ሕሉፋት ኣለዉ ኣብቲ ፖለቲካና። ሕጂ እቲ ኤሪትሪያን ናሽናሊዝም ወይ ከዓ ኤርትራዊ ሃገርነት ኣይኮነን ጸገም ኣብ ኤርትራ ሕጂ ምፅኡ ዘሎ። ዲክቴተርሽፕ ናይ ኢሳያስ ኣፈወርቅን ሰዓብቱን እዩ ኣብ ኤርትራ ሕሰምን መከራን ኣምፅኡ ዘሎ። ኤርትራ ዝበሃል ሃገር ስለ ዝቆመ ኣይኮነን። ምሽ ጠቂስና፣ ኤርትራዊ ሓይሊ ይኮነን ንትግርኛን ንዓረብኛን ዝደምሰሰ ኣብ 40ታትን ኣብ 50ታትን። ሕጂ፣ እዚ ሚስፕሌሲንግ ናይ ኮዝ ኤንድ ኢፌክት ብገለገለ ፍሪንጅ ፖለቲክስ ይካየድ እዩ። ሕጂ ኣብቲ ናህና ፖለቲካ ክስመረሉ ዘለዎ ኣብ ጠንቅን ኩነታትን፣ ጽቡቕ መግለጺ ክህልወና ኣለዎ። እዚ እውን ኣገዳሲ እዩ። ምክንያቱ፣ ኣብቲ ሚድያ ክንሰምዕ ከለና ንሓንሳእ ሓንሳእ ኣብቲ ሶሻል ሚድያ፣ ክስታይ ይገብር እዩ ማለት፣ እንታይ ኢኻ ትብሎ፣ ደሰክፍ ወስታታት ኣሎ ማለት እዩ፣ ብገለገለ ባእታታት ማለት እዩ። ሕጂ እዚ እውን ክንፀር ኣለዎ። እዚአን እየ ክብል ዝኽእል መምህር፣ ናባኻ ማይክ። ኦኬ፣ እቲ ኣትዩ ዝነበረ ሰብ ወፂኡ ኣሎ። ብዝኾነ ኣነ ኣብዚ ዝበልኩሞ ቅድሚ ናብ ዶክተር ሰላሕ ምኻደይ እንታይ እየ ዝብል ብዛዕባ ህዝቢ ኢትዮጵያ፣ እንታይ ይብል? ቀዳማይ ነገር እንታይ ይፈልጥ ብዛዕባ ኤርትራ ኢልና እንተሓተትና ይሓይሽ። እቲ እየ ዝብል፣ እቲ ቀንዲ ዝፈልጥ ብዛዕባ ኤርትራ እቲ ጎረቤትና ዝኾነ፣ ሓው ዝኾነ ህዝቢ ትግራይ፣ ቀጺሉ ኸዓ እቲ ናይ ኣምሓራ ህዝቢ፣ ብፍላይ ከዓ እታ ኣምሓራዊት ስልጣን፣ ናይ ኢትዮጵያ፣ ከምቲ ተኸለ ክብሎ ዝጸንሐ፣ ካብኡ ሓሊፋ ኸማን፣ ሞዓ ኣንበሳ ዘእምነገደ ይሁዳ፣ ዝኾነት ኢትዮጵያ እዮም እቶም ንኤርትራ ዝፈልጥዋ ካብ መሰረቱ ማለት እዩ። ሕጂ፣ ኣምሓራ ብዛዕባና እንታይ ይፈልጡ ወይ ከዓ እቶም ምስ ኢትዮጵያ ሰሪሕና ኢሎም፣ ብዙሕ ዝኾነን ዘይኮነን ዝዛረቡ ዋናታት ናይ ኣምሓራዊት ኢትዮጵያ እንታይ ይብሉ? እቲ ህዝቢ ክልተ እኸፍሎ ኣነ። ሓደ ምንም ዘይፈልጥ ብዛዕባ ኤርትራ፣ ታሪኽ ናይ ኤርትራ ዘይፈልጥ፣ ኣብ ኤርትራ፣ ዋላ ናይ መግዛእትነት፣ ተኸታታሊ መግዛእትነታ፣ ድሒሩ ኣብ ፌደሬሽን ከመይ ኢላ በጺሓ፣ ድሒሩ መንግስቲ ኤርትራ ዝበሃል ከም ዝነበረ፣ ድሕሪኡ እዚ ኩሉ ክሳብ ኢትዮጵያ ዝሓወሰትላ ግዜ ኢትዮጵያ ጥራሕ እናበሉ ዝምህርዎ እምበር ብዛዕባ ታሪኽ ህዝቢ ኤርትራን እቲ ፌደሬሽን ዝነበረሉ ግዜ እውን ምስ ኢትዮጵያ ብዘይካቲ ኤሊት ምስ ኤርትራ ኣብ ፌደራላዊ ስርዓት ኢና፣ መንግስቲ ኤርትራ ኣሎ፣ ህዝቢ ኤርትራ ኣሎ። እዚ ፍጹም ዘይፈልጥ ህዝቢ ኣሎ። እቲ ዝፈለጠ ኸዓ ይሰርሖ ነይሩ ማለት እዩ፣ እቲ ኤሊት ክፍሊ ምስቲ ስልጣን ማለት እዩ። ሕጂ ብዚ እዋን እዚ ክንሪኦም እንከለና፣ እንታይ እዮም ዝኾኑ? ሓደ እታ ኢትዮጵያ እትበሃል፣ ከምቲ ኩሉ ክትጠቕስዎ ዝጸናሕኩም፣ ናይ 3000 ዓመት ታሪኽ ዝነበራ ናይ ኣኽሱም ስልጣኔ፣ ኣዱሊስ ወደብ፣ እዚ ኢሉ ዝሰርሓ ኢትዮጵያን እቲ እሞ ኣብዚ እዋን እዚ ካብዚ ተበጊሱ ኸዓ ንሁር ኖ፣ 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 ኤርትራ ዝበሃል ሃገር የለን፣ ኢትዮጵያ ተገንጸልቲ እዮም ዶ ከምቲ ብግዜ ቃልሲ ዝብሉና ዝነበሩ ንኤርትራ ቆሪሶም ንዓረብ ክብዋ እዮም ዝቃለሱ ዘለዉ፣ ጥቂት ወንበዴዎች እናተባህለ ዝሓለፍናዮ እሱ ጥራሕ እዩ ዝፈልጥ። ስለዚ ኸዓ እዚ ኣብ ኣእምሮኡ ሒዙ እቲ ናይ ህዝብን ህዝብን መንግስትን መንግስትን ክልተ ልኡላውያን ሃገራት፣ ሓቢርካ ምዕባይ ዝበሃል ኣይረኣዮን። በዝን በትን ከዓ ክገላለጽ ይረአ ማለት እዩ። እቲ ሓደ ክፋል ከዓ ብጣዕሚ የዋህ ዝኾነ ክፋል ከዓ ኣሎ። ከምዚ ዶክተር ዝበሎ ኣብ ኩሉ ዝተሓባበር ዝመጽእ ኣብ ሶሻል ኢንስታንስስ ናትካ ዝርከብ፣ ዋይ ስለምንታይ ከምዚ ኮይንና፣ ስለምንታይ ተፈላሊና፣ ስለዚ ከም ምፍልላይ ናይ ክልተ ሕብረተሰብ ወይ ናይ ሓደ ሕብረተሰብ ደኣ እምበር እቲ ሃገራውነት ዝበሃል ዘይርድኦ ግን፣ እቲ ታሪኽ ዘይርድኦ ግን፣ ጎንፂ ዘይፈቱ፣ ተሓቋቒፉ ክነብር ዝደሊ ሸነኽ ከዓ ኣሎ። ስለዚ እቲ ሓደ ናይ ምዕምጣር ሳይኮሎጂ ዘለዎ፣ እቲ ካሊእ ከዓ ኣብቲ ኩሉ ዘየለ ግን ከም ሓዉ ከም ሓፍቱ ሪኡ ሓቢርና እንተንኸይድስ ክንደይ ጥዑም ምኾነ፣ ከምቲ ዝነበርናዮ እውን ይብሉኻን ይብላኻን ማለት እዩ። እቲ ታሪኽ ሓደ ስለ ዝኾነ። ስለዚ እዚ እዩ ዘሎ እቲ ህዝቢ ኢትዮጵያ። እቲ ክዕብልል ዝደሊ ግን ስቲል መቐጸልታ ናይ እቲ ሃይለ ስላሴኣዊ፣ ኣምሓራዊ፣ ትምክሕታዊ ዝኾነ ዝነበረ ንህዝቢ ኤርትራ ኣብቲ ኩሉ ሽግር ዝሓለፋ ዘእተዋ እሞ ተዋጊኣ ክትወፅእ ዝገበራ፣ against all odds ማለት እዩ። በዚ ዝተቃነየ እዩ ዘለና። ሕጂ ኣብ ውሽጢ እዚ ነቲ ባርዕ ኬሮሲን ተወሲኽዎ ኢሳያስ ኣፈወርቂ ማለት እዩ። ስለዚ ህዝብና ኣብ ሰንፈላል ዝኣትወሉን ኣብ ዝጠራጠረሉን ደረጃ ኣብፂሕዎ ዘሎ እዩ ማለት እዩ። ስለዚ ከምቲ ዶክተር ዝበልካዮ ስፍሕ ዝበለ ኣርእስቲ እዩ፣ ብዙሓት እውን ክሳተፉ ፈቲኖም እዮም። ሕጂ ኣብ ውሽጢ ሓደ ደቂቕ መዛዘሚ ናይዚ ክትበና ንደሊ ወይ መልእኽቲ ክትሕልፎ ትደሊ? ኣነ እታ መልእኽቲ ናተይ ሕቶ ንተኽለ ክትከውን እያ። እወ። እዛ ናይ ሃገራዊ ሓይሊ just within opposition camp ገሊኦም እቲ ግሩፕ ናቶም ብዝያዳ ሃገራዊ ዝርእዩ ኣለዉ ካብ ካልኦት። እዚ ግርጭት ይፈጥር ኣሎ። ተኽለ ከመይ ትርእዮ ወይ ድማ እንታይ ምዕዶ ትህብ ነዞም ኩሎም ኣብ ኦፖዚሽን ካምፕስ ከለዉ፣ ገሊኣቶም ብዝያዳ ሃገራውያን ይርእዩ ነፍሶም? ገለ ተኽለ ብኣ ገለ ኮመንት እንትትገብር። ኦኬ፣ ኣለኻ ዶ ተኽለ? እወ፣ ኦኬ፣ ሰምዓኩም ኣለኹ። ብሕፅር ዝበለ ኣብ ውሽጢ እወ። ማክሲመም 1 ደቂቕ ቅልጡፍ ተዛራባይ እኒኻ። ሓሳብካ እወ። ኮኦርዲኔት ኢኻ ትገብር ቀልጢፍካ፣ መልሰልና። ተዘየሎ ከነንውሓ ኢና ንዳሕራይ። ንሕጂ ሕራይ። ግን ሓፂር። ዶክተር ሰላሕ ጽቡቕ ሕቶ እንዲኻ ኣቕሪብካ። ኣነ ሃገራዊ ንብሎ ኩሉ ኤርትራዊ ኣብዚ እዋን እዚ ንልኡላውነት ኤርትራ ዝኣምን፣ ማለት ብዶባታ፣ ብባሕርታታ፣ ብኣቋማ ዝኣምን፣ ኤርትራዊ ሃገራዊ እዩ። ከም ደላይ ፍትሒ ከዓ ሃገራዊ እዩ ንብሎ ንመሰልን ፍትሕን ነጻነትን ናይ ዜጋታት ኤርትራ ዝኣምን እንተ ደኣ ኮይኑ ንዓይ ሃገራዊ እየ ዝብሎ። ኣብ ሃገራውነት ሓደ ልዕሊ ሓደ ኣነ ዝያዳ ሃገራዊ እየ ክብል ኣይክእልን። ጀስት፣ ሓንቲ ከይገበሩ፣ እወ። ዝያዳስ ከይገበርካስ፣ እወ፣ እሳ እያ እታ ነጥቢ፣ እወ። እወ፣ ሕጂ ንኩላህና ሲ at the end of the day፣ ኣቡ ሰላሕ፣ we are equal፣ ማለት we are equal before the law, in front of the law. Yes. Yes. ኩሉ ዜግነታዊ መሰላት ከም ዘለና፣ ሓላፍ ዘላፍ ዝበሃል መሰል ከም ዘየለ፣ ተር ከም ዓተር ማለት እያ። ማዕረ ምሽ ኣለካ ከም ኣስናን ኣድጊ ንኩላህና፣ እወ። እታ ኤርትራ ኦኬ፣ ሓንቲ እያ። ክቡራት ኣሕዋት፣ I wish ን1 ሰዓት ኤክስተንድድ ኮይኑ ተዝነብር ግዜ ይቆፅየኒ ኣሎ። And ናይ ሎሚ መደብና ኣብዚ ክፍጸም እዩ። ምስጋና ንክቡራት ኣጋይሽና፣ ዝኽሪ ነቶም ዝለዓለ ደረጃ ዝኸፈሉልና ሰማእታትና። ኣብ ዝመጽእ ክሳዕ ንራኸብ ድሓን ቀኒ ክቡራት ኣጋይሽ። የቐኒልና መምህር። ቻው። መምህር፣ ባይ መምህር። ባይ። ኦኬ። ሽክረን፣ ሽክረን ተኽለ፣ ሽክረን ተኽለ። ባይ። مع السلامة. ባይ።